ሰላም ተኸታተልትና፣ ንሎሚ ብዛዕባ ስደትን ማሕበራዊ ናብራ ኤርትራውያን ክንዘራረብ ኢና። ኣብዚ ክልተ ዕዱማት ኣለውና። ብመጀመርያ ምስ ነብስኹም ባዕልኹም ዶ ክተላልዩና? ፍትሒ ብኣኺ ክጅምር። ኦኬ፣ ሕራይ። ዌል፣ ፍትሒ ዓንዶም እበሃል፣ ካብ ሕቡራት መንግስታት ኣሜሪካ፣ ካብ ኣስመራ ዩኒቨርሲቲ ብስነ ፍልጠት ሕብረተሰብን ማሕበራዊ ዕዮን ቀዳማይ ዲግሪ ረኺበ፣ ካብ ኦሃዮ ዩኒቨርሲቲ ከዓ ማስተርስ ዲግሪ ረኺበ። ደሓር ኣብ ናይ ዓቕሚ ሰብን ንዋትን ሕፅረት ኣብ ዘለዎም ማሕበረኮማት ወይ ኮሚኒቲ ዘተኮረ፣ ብፍላይ ኣብ ስድራ ቤታት ትሕቲ 6 ዓመት ቆልዑት ኣብ ዘለዎም ማሕበራዊ ኣገልግሎት ኣብ ምህንዳስን ምትግባርን ምግምጋምን ኣተኪረ ሰሪሐ። ከምኡውን ከም ኣማኻሪት ስነ ልቦና፣ ስነ ኣእምሮ ህፃናት ኮይነ እቲ ዝለዓለ ናይ ስራሕ ፍቓድ ወይ እውን ላይሰንስ ረኺበ፣ ምስ ወለድን ትሕቲ 6 ዓመት ቆልዑትን ናይ ስነ ልቦና ኣማኻሪት ኮይነ ሰሪሐ። ኣብዚ ሕጂ እዋን ከዓ ኣብ ኤርትራዊ ስድራ ቤት ብፍላይ ዘቤታዊ ዓመፅ ምስ ስድራ ቤታዊ ንወራ ቆልዑ ወይ ቻይልድ ማልትሪትመንት ዘለዎ ዝምድና ኣብ ዝምዕብሉ ዘለዉ ህፃናት ዘውርዶ ስነ ኣእምራውን ኣካላውን ሃስያ ብምንታይ ክፍታሕ ይኽእል ኣብ ዝብል መፅናዕቲ ኣተኪራ ከዓ ናይ PhD ትምህርቲ የካይድ ኣለኹ ማለት እዩ። ከምኡ እውን ኣደ ሓንቲ ቆልዓ እየ፣ ኣብ መንጎ እቲ ኤርትራዊ ባህልን ምዕራባዊ ባህልን ኣብ ዘሎ ቆልዑት ከመይ ይዓብዩ፣ እንታይ ይደልዩ፣ ከመይ ይኾኑ ኣብ ዝብል ብዙሕ ትምህረኒ ሽኮርና ቆልዓ ኣላትኒ። ኣነ ድማ ተስፋኣለም ሃብተ ይበሃል። ከምቲ ቅድሚ ሕጂ ኣብ ገለ ኣጋጣሚ ዝተጠቕሰ ኣብ ዩኒቨርሲቲ ኣስመራ ፖለቲካዊ ስነ ፍልጠት ተማሂረ። ኣብ ዓዲ እንግሊዝ ኣብ ሊድስ ዝበሃል ከተማ ይቕመጥ። በዓል ሓዳርን ኣቦ ክልተ ሽኮሪናታት ቆልዑትን እየ። ኣብዚ ዓዲ ካብ ዝመፅእ ድሮ 5 ዓመትን ፈረቓን ገይረ ኣለኹ። ኣብ ዝሓለፈ 5 ዓመትን ፈረቓን ህይወተይ፣ ጉዕዞ ህይወተይ፣ ናይ ስራሕ ህይወተይ ኣብዚ ዓዲ ኣብቲ ናይ ግብረ ሰናይ ጽላት ኣብዚ ዓዲ ዘሎ ሬፊጂ ሰክተር ዝበሃል ምስ ኤርትራውያን ምስ ካልኦት ዜጋታት ሃገራት ሓተቲ ዑቕባ፣ ስደተኛታት፣ ከምኡውን ካልእ ዝተፈላለየ ፎርምስ ናይ ቪዛ ዘለዎም ሰባት ይሰርሕ ማለት እዩ። ብቮለንታዊ ስራሕ ሰሪሐ፣ ብተቖፂረ ምስ ናይ ግብረ ሰናይ ትካላት ኣብዚ ሊድስ ሰሪሐ። እቲ ሓፈሻዊ መዓልታዊ ናይ ኤርትራውያን፣ ብፍላይ ናይ ኤርትራውያን ስደተኛታትን ሓተቲ ዑቕባን ዘሎ ብድሆታት እንታይ ይመስል፣ እቲ ህይወትን እውን ቁሩብ ብኡ እንዳሓለፍኩ ኣካል ናይቲ ስራሕ ስለ ዝኾነ ደሓን ዝኾነ ናይ ትዕዝብቲ ፍልጠት ኣለኒ። ከምዚ ፍትሒ ዝበለቶ እውን ክልተ ደቀይ ኣብቲ ኣይ ኣብዚ ዝኾነ እውን ናይ ህይወት ክሳይ ኣብቲ ናይ ተዓባብያ ኩሉ ግዜ ትቃለስ ኢኻ ማለት እዩ። ሕፅር ዝበለ ተመክሮን ትዕዝብትን ብኡ እውን ኣለኒ በቲ ናይ ስድራ ቤት ኩነታት ናትና። ከምዚ ትብሎ ዝጸናሕካ ተስፋኣለም፣ ስደት ብሓፈሻ ብዙሕ ኣሉታዊ ሳዕቤናት ኣለዎ። ኣብዚ ከዓኒ ደቂ ኣንስትዮ እቲ ዝበዝሐ ኣደራዕ ዝስከማ ይመስለኒ። ብተወሳኺ እውን ከምዚ ንሪኦ ዘለና ሎሚ ወይ ንሰምዖ ዘለና ጎንፅን ፍትሕን ኣብ ኤርትራውያን ስደተኛታት ብብዝሒ ይረአ ኣሎ። ሓደ ሓደ ዜናታት ከም ዝወፅእ ዘለዎም በዓል ቤተን ዝቕተላ ኤርትራውያን ቁፅሪ እናወሰኸ ይኸይድ ኣሎ። ሕጂ ካብ መበገሲ ክኾነና ስደት ናብ ኤርትራውያን ዜጋታት ብፍላይ ድማ ሰብ ሓዳር ዘስዕቦ ማሕበራውን ቁጠባውን ኩነታት ወይ ለውጥታት እንታይ ይመስል? ተጀምርልና ፍትሒ፣ ተጀምርልና። ኦኬ። እወ፣ ማለትሲ ካብ ስሩ ጥቡቕ ጌርና ክንሕዞ ማለት እንድዩ። ካብ መጀመርያ ክንመፅእ ከለና ካብቲ ሕብረተሰብና ክንሪኦ ከለና እቲ ማሕበራዊ ተራ ናይ ኣወዳትን ናይ ኣንስትን በበይኑ እዩ። ቆልዓ ምዕባይን ሓዳር ምምራሕን ከዓኒ ብፍላይ ኣብቲ ውሽጢ ገዛ ዘሎ ስራሕ ብፍላይ ምስ ቆልዑ ዝተኣሳሰር ከም ውፁእ ስራሕ ናይ ጓል ኣንስተይቲ ወይ ናይታ ኣደ እዩ ዝረአ ኣብ ኤርትራ ማለት እዩ። ካብቲ ሕብረተሰብና መፂና ዋላ ድሓር ምስ ምዕባለ ምስ ምምፃእ ከተማታት ገለ ዋላ ከምዚ ምቅይያር ናይ ተራ ናይቲኦም ፆታታት ክመፅእ ኣብ ዝረኣየሉ እዋናት እውን እቲ ተራ ናይቲኦም ደቂ ተባዕትዮ ናይ ደቂ ኣንስትዮ ደይኮነ ዝፈላለ፣ ምስ ኣብ ከተመነት ወይ ዘመናውነት ኣብ ዝመፃሉ እዋን እውን ኣብ ኤርትራ ሰራሕተኛ ጌርካ እዩ ዝካየድ ነይሩ ማለት እዩ። እቲ ኣብ ገዛ ዝካየድ ዝኾነ ናይ ክሽነ ናይ ቆልዑ ምዕባይን እቲ ወሳኒ ተራ ናይታ ጓል ኣንስተይቲ እዩ ዝረአ ኣብቲ ሕብረተሰብና። ደሓር ኣብዚ ካብ ኤርትራ ወፂኻ ደገ ምስ መፀ እቲ ሓዳር ድዩ እቲ ፋሚሊ ናብ ደገ ምስ ገዓዘ ከዓኒ ብዙሕ እቲ በቲ ናትና ዘለና ማሕበራዊ ጨናፍር ወይ ሰራውር ዲና ክንብሎም እቲ ናትና ሶሻል ሳፖርት ዝሽፍኖ ብዙሕ ነገራት ኣብቲ ናይ ሓዳር ኣብ መንጎ እቲ ሰብኣይን እታ ሰበይትን ኣብ ዝሕፀረሉ ኩነታት እዩ ዝኸውን ዘሎ ማለት እዩ። ኣብቲ ደገ ምስ መፃኻ ደሓር እቲ ብዙሕ ብካልኦት ዝሽፈን ነበረ ሃጓፋት ከዓ ብጉልሕ እንዳተረኣየ ይመፅእ ማለት እዩ። ሓደ ካብኡ እቲ ቀንዲ ኣዝዩ በዳህ ዝገብሮ ኣብቲ ናይ መጀመርያ ኣብቲ ማሕበራዊ ኣቃውማና ናይ ስድራ ቤታትና ከዓኒ እቲ ንኸስሮ ወይ ገዲፍናዮ ኣብ ዓድና ንመፅእ ሶሻል ሳፖርት ማለት እዩ። እቲ ዘለና ማሕበራዊ ደገፍ ገዲፍናዮ ስለ ዝመፅእ ከም ውሕስነት ወይ እውን ከም ንዓኻ ዝድግፈካ ባላ ዓይነት በሎ ደሓኒ ንሱ ምስ ለገሰ ከዓኒ እስኻ እትዮም ክልተ ምፃምቲ ኣዝዮም ክሕይሉ ኣለዎም ማለት እዩ። ወይ ከዓ ናይ ታራ እንታይ ዓይነት ታራ ይፃወቱ ኣብቲ ስድራ ቤት እቲ ሰብኣይን እታ ሰበይትን ሓደ ኮይኖም ደቆም ከመይ ገይሮም ኣልዩ ኣብ ዝብል ከምዚ ግርጭት ዓይነት ይፈጥር ማለት እዩ። እቲ ተነፅሎ ንባዕሉ ኣዝዩ ከቢድ ብድሆ የስዕብ ማለት እዩ። ስነ ኣእምራውን ኣካላውን ፀቕጢ ዘስዕብ እዩ ነቲ ፋሚሊ ነቲ ስድራና። እቲ ካልቸራል ሾክ ወይ ከዓ ባህላዊ ነውፂ ንብሎ ብዙሕ ኣይንዛረበሉን ኢና ኣብዚ፣ ግን ሓደ ዓብዪ ብድሆ እዩ። ኩሉ ግዜ ካብ ዓድኻ ምስ ወፃኻ እታ መጀመርያ ቁሩብ ኣዋርሕ ከምዚ ናይ ሕፁኖት እዋናት እየን። ኩሉ ሓድሽ ነገራት ትርኢ፣ ዓይንኻ ተንቁሕ፣ ምሻለካ እቲ መፂኻ ዘለኻ ዓዲ ኣብ ትላለየሉ ዘለኻ ህሞት ኩሉ ሲ ኩሉ ቀጠልያን ኩሉ ፅቡቅ ኩሉ ሳንሻይን እንዲ ዝኸውን። ደሓር ንሳ ምስ ሓለፍካ ግን ኣብዚ ኣሜሪካ ክረምቲ ኢና ንብሎ፣ እዚ መሪር ክረምቲ ኢኻ ትሕልፍ ሽዑ ኣብታ መሰጋገሪ እዋን ዘላ ማለት እዩ። እዚ ከዓኒ እቲ መፂኻዮ ዘለኻ ከባቢ ንባዕሉ እዩ ከምዚ ክዋግኣካ ዝጅምር ማለት እዩ። እቲ ባህሊ ንበይኑ እዩ፣ እቲ ዓይነት ኣነባብራ ንበይኑ እዩ፣ እቲ ካብ ሰብኣይ ትፅበዮ ካብ ሰበይቲ ትፅበዮ፣ እቲ ከመይ ኢልካ ተመሓድሮ ንገዛኻ ከመይ ኢልካ ትዛረብ በበይኑ እዩ፣ እቲ ቁጠባዊ ተፅዕኖ ኣሎ፣ እቲ ናይ ቆልዓ ምእላይ ድዩ ወላ ናይ ካልኦት ነገራት ዘምፃልካ ተፅዕኖ ከዓ ኣዝዩ ከቢድ እዩ ዘሎ። ሕጂ ከምዚ እቲ ሓዳር ወይ ስድራ ቤታት ንብሎ ኣብ ከቢድ ክረምቲ ዓይነት ዝኣትወሉ ግዜ እዩ ማለት እዩ። ኣብዚ ከምዚ ናይ ምስግጋር መድረክ ኣብ ሓድሽ ናትካ ዘይኮነ ዓዲ መፂኻ ሱር ክትሰድድ ስድራ ክትመስርት ምሻለካ ከምዚ ዓዲ ክትገብር ጎረባብቲ ጌርካ ገለመለ እቲ ናትካ ማሕበራዊ ኣቃውማ ከተስፋሕፍሕ ክትፍትን ከለኻ ከዓኒ ዝያዳ ንደቂ ኣንስትዮ ዝያዳ ፀቕጢ ይገብረለን። ምክንያቱ ነቲ ሒዘንኦ ዝመፃ ታራ ናይታ ጓል ኣንስተይቲ ኣብቲ ሓዳር ኣዝዩ ግዙፍ እዩ። ኣብዚ ምስ መፃ ከዓኒ በይና ክትገብሮ ትኽእል ኣይኮነት እታ ጓል ኣንስተይቲ፣ ምክንያቱ ሓገዝ የድልያ። እቲ ሓገዝ ከዓ ዋላ ሰብኣይን ሰበይትን ኮይንካ እውን ሓንሳእ ሓንሳእ ኣዝዩ ቻለንጂንግ ወይ በዳሂ ዝኾነ እዋናት ኣብ ዝኾነሉ ዝያዳ ተሃሰይቲ ይገብረን ማለት እዩ ነተን ደቂ ኣንስትዮ። ብዓይኒ ቁጠባ ድዩ ብስነ ኣእምራዊ ኩነታት ድዩ ወይ እውን ካብ መፃምደን ዝመፀን ምዝመዛ እውን ዝያዳ ተጎዳእቲ ይገብረን። ምክንያቱ ኣብ በቲ ናትና ኣቃውማ ክንሪኦ ከለና ኩሉ ግዜ እቲ ናይ ዕድመ ፍልልይ ክህሉ ይኽእል ኣብ መንጎ ሰብ ሓዳር ወይ እውን ናይ ቁጠባ ፍልልይ ክህሉ ይኽእል ኣብ መንጎ ሰብ ሓዳር። መብዛሕትኡ ግዜ ኣብ ደገ ደቂ ኣንስትዮ ኤርትራውያን ብሰብኡተን ተሳሒበን ወይ ከምዚ ብሻለካ ወይ ብመርዓ ወይ ብካልእ ዕርክነት ተሳሒበን እየን ዝመፃ። መብዛሕትኡ ግዜ ባዕለን ተሰዲደን ብስግሮ ዶብ ዝመፃ ብዙሕ ቁፅሪ ይኮናን። እቲ ዝበዝሕ እቶም ደቂ ተባዕትዮ እዮም ብከምኡ ዝስደዱ። ደሓር እተን ደቂ ኣንስትዮ ኩሉ ግዜ ተሰሓብቲ ኮይነን እየን ዝመፃ። እዚ ከዓ እቲ ዘሎ ዝምድና ናይቶም መፃምድቲ እውን ቁሩብ ነታ ጓል ኣንስተይቲ ኣብ መዝማዚ ዝኾነ ዓይነት ኩነታት ዘእትዎ ዓይነት እዩ። ሕጂ እዚ ኩሉ ኣጋጢምካ ምስቲ ስነ ኣእምራውን ማሕበራውን ፀቕጢ ኣዋሂድካ ነታ ጓል ኣንስተይቲ ኣዝዩ ከቢድ ተፅዕኖ ዘጋጥመላ ኩነታት ትፈጥር ማለት እዩ። ኦኬ፣ ተስፌ እንታይ ትምላ ኣላ? ገሊፃቶ እያ ፅቡቅ ገይራ፣ ዝምላእ እውን የብሉን። ምናልባት ክብሎ ዝደሊ ኣነ እንታይ እዩ፣ ከም ምፅእ ምስ በልኩ ብዛ ዓዲ ብድሕሪኡ እውን እንዳነበርና ዝረኣየኒ ዝነበረ ትሓስበሉ ኮፍ ኢልካ ሓደ ሓደ ግዜ ክትሓስበሉ ከለካ ዘምፅኣካ እንታይ እዩ፣ ከምዚ ምስ ስደት ሲ እቲ እዚ ክትጠቕሶ ዝፀንሐት ኣብ ኤርትራ ዝነበረ እቲ ዘዕበየና ማሕበራውን ባህላውን ኣተዓባብያ ንሱ ዝሃበና መንነት ናይ ሰብኣያዊ መንነት ናይ ጓል ኣንስተይቲ መንነት ጓል ኣንስተይቲ እንድሕር ኮይና እዚ ጥራሕ እዩ ተረኣ፣ ወዲ ተባዕታይ እንድሕር ኮይኑ ከምዚ ዓይነት ተራ እዩ ዘለዎ፣ ንሱ እቲ ገፅ ናይ ሓደ ፋሚሊ፣ ንሱ እዩ ነቲ ስድራ ዝጥውር ዝብል ዝተወሰነ ተራ ናይ ኣብ ሓደ ውሽጢ ሕብረት ኣብ ሓደ ውሽጢ ፋሚሊ ዝተዋህበና ንዕኡ ሒዝና ኢና ናብዚ መፂእና ንሕና ካባይ ጀሚርካ ማለት ክንሪኦ ከለና። ሕጂ ብዚ ምስ መፃእካ እንታይ እዩ ንዕኡስ ናይ ድርድር ግዜ ናይ ሪነጎሲዬሽን ግዜ ከመይ ጌርና ኢና ንዕኡ ዳግመ ግምት ንገብረሉ ንክልሶ። ምክንያቱ ኣብዚ ምስ መፃእና ከምዚ ፍትሒ ፅቡቅ ጌራ ዝገለፀቶ ሓደ እቲ ማሕበራዊ ሓገዝ ካብ ስድራ ቤታት ካብ ብንዳሓሙኻ ብስድራኻ ብኣሕዋትካ ብካልእ ቤተሰብ ባዕሉ ብቲ ኮሚኒቲ ትረኽቦ ዝነበርካ እሱ ስለ ዘይትረኽቦ ኣብ ሓንቲ ገዛ ተጠማሚትካ ኢኻ ክስታይ ትገብር ማለት እዩ። ወዲ ተባዕታይ ኣብ ኤርትራ እንድሕር ርኢናዮ ብተዛማዲ ዝልቕ ዝበለ ነፅነት ኣለዎ። እቲ ክትዘናጋዕ ክትወፅእ ሻሂ ክሰቲ ኣለይ መለይ ክትብል ኣብቲ ንዓኻ ጥራሕ ዝምልከተካ ናይ ሰብኣይ ነገር ጥራሕ እቲ ዝበዝሕ ክሳይካ ዝጠፍእ ማለት እዩ። ብዘይካ እቲ ናይ ስራሕ ግዜ ማለት እዩ። እቲ ዝበዝሕ ንቆልዑት ምዕባይ፣ ንቆልዑት ምርኣይ፣ ንቆልዑት ኣለይ መለይ ምባል ሕጂ ናይ ጓል ኣንስተይቲ፣ ናይ ኣዴታትና፣ ናይ ኣሕዋትና እዩ ኣብ ኤርትራ። ኣብዚ ምስ መጻእካ ሓደ ዝተወሰነ ዝተፈለየ ማሕበራዊ ኣነባብራ ኢኻ ትነብር፣ ዝተፈለየ ማሕበራዊ ቁጠባዊ ናይ ስራሕ ኣነባብራ ኢኻ ትነብር። ሕጂ እንታይ ብናተይ ውልቃዊ ትዕዝብትን ሪፍሌክሽንን ክሪኦ ከለኹ ኣነ እቲ ጉዕዞ ሲ was a journey ማለት እዩ። Journey of እዚ ኔጎሽየት ክንገብሮ፣ ዳግመ ግምት ክንገብረሉ እቲ ናትና መንነት፣ ናተይ ቦታ። ኣነስ ኣብታ ስድራ ሲ በቲ ኣብ ኤርትራ ከለኹ ዝነበረኒ ርድኢት ናይ ቦታ ናተይ ኣብ ሓንቲ ስድራ፣ ከም ሰብኣይ ኮይነ፣ ከም ኣቦ ኮይነ፣ መግቢ ተሰሪሕለይ ክጸንሕ፣ ከምዚ ክግበረለይ፣ ክዳን ክሕጸበለይ፣ ከምዚ ክገብር፣ ኣነ ኣቦ ጽላል ናይቲ ገዛ ክኸውን፣ ክትከውን ጽቡቕ እዩ። ግን በቲ ሓደ ከዓ ደቂ ኣንስትዮ ማዕሪኻ ስራሕ ወፍራ ብግዜ ክትሪኦ ከለኻ፣ ሕጂ ኣብኡ እንታይ ሪፍሌክት ትገብር? ኣነ ናይ ድርድር ግዜ፣ ናይ ዳግመ ግምት ግዜ፣ ነቲ ናትና ኣንነት ማለት እዩ። እቲ ማሕበራውን ባህላውን ኣተዓባብያና ዝሃበና ኣንነት ሲ ብዘይ ትዕቢት ማለት እዩ። This is ሓደ ዲፈረንት፣ ሓደ ኣብ ዝተፈለየ ማሕበራዊ፣ ማሕበረ ቁጠባውን ማሕበረ ባህላውን ኣነባብራ ዝንበሮ ዓዲ ኢና መፂና ዘለና። ስለዚ ከመይ ጌርና ዳግመ ግምት ንገብረሉ እቲ ኣብቲ ናትና ሳይኪክ ዝሰረፀ መንነት ናትና፣ ተራ ናትና፣ ተራ ናይ ጓል ኣንስተይቲ፣ ተራ ናይ በዓልቲ ቤትካ ወይ ተራ ናይ ሓብትኻ፣ ብኡ መጠን ከዓ ተራ ናትካ ኣብቲ ገዛ ዝብል ሓደ ሓፈሻዊ ትዕዝብቲ ናተይ ንሱ እዩ ማለት እዩ። ሓደ ጉዕዞ ናይ ዳግመ ግምት ናይ ተራና ጉዕዞ እዩ፣ እዚ ናይ ስደት ኩነታት፣ እዚ ናይ ኣብ ስደት ንሓልፎ ዘለና ግዜ እብል። ኣብቲ ስራሕ፣ ኣብቲ ጽላት ናይዚ ናይ ግብረ ሰናይ ጽላት እንዳስራሕና ንዕዘቦ ብድሆታት እውን ሓደ ካብኡ እዩ ማለት እዩ። ፍልልያት ሓደ ሓደ ግዜ ዝኾነ ፍሪክሽንስ ክመጽእ ከሎ ትርእዮ፣ ቅልጥፍ ኢልና መጺእና እቲ ባህላዊ ኤክስፖዠር፣ እቲ ባህላዊ፣ ንባህላዊ ብዙሕነት ወይ ከዓ ዝተፈለየ ዓይነት ኣነባብራ ከይተቃላዕና ግዜ ከምኡ ኤክስፖዝ ከይኮንና ኢና ናብዚ መጺእና ማለት እዩ። ሕጂ ምስ ውዑይ ደምና ኢና ንመጽእ፣ ምስቲ ዘለና መንነት ንዑ ተሰኪምና ኢና ናብዚ ምጽእ ንብል። ሕጂ ሓደ ሓደ ግዜ እዚ ብዝጸንሓና ከዓ ኮምፕሊትሊ ፍልይ ስለ ዝብል ከም ሾክ ክገብረና ማለት እዩ። ከመይ ገይረ ደኣ ኣነ ሕጂ ፕራም ሒዘ፣ ፕራም ደፊአ፣ እዚ ፕራም ሲ ንቆልዑት ሒዝካ ትደፍኦ ማለት እዩ። ፕራም ሒዘ ናብ ከተማ ክትከይስ ሓደ ሓደ ግዜስ ከምዚ ኣብ ርእስኻ ዝስማዓካ ገለ ነገር ኣሎ ማለት እዩ። ሰብኣይ እንድያ ንቆልዓ፣ ኣብ ኤርትራ ቆልዓ ሓዚልካ ትኸይድ ኢኻ። ሕጂ ኣይትኸይድን ኣብ ኤርትራ። ክትከይድ ስለ ዘይግባእ ኣይኮነን፣ ግን እቲ ከምኡስ ኣይኮነን። ዋላ ኣዴታትና ክሪኣኻ ከለዋስ፣ ዋ፣ እንታይ ገለ ክትበሃል ኢኻ። ሕጂ ዋላ እቲ ሕብረተሰብናስ ከምዚ ግንሕ የብለካ እዩ። ኣብዚ መጻኻ ግን ሓደ ዝተፈለየ ኣነባብራ፣ ዝተፈለየ ናይ ፋሚሊ ዝምድናታት እዩ ዘሎ። ኣነ ሕጂ መጀመርያ ጓለይ ምስ ተወለደሲ ናተይ ውልቃዊ ክሳይ ከብል ዋላ ኮሪዕካ ኢኻ ትገብሮ ነገር እዩ፣ ግን እዚ ኣብቲ ውሽጥኻስ ገለ ነገር ኣሎ፣ ኦኬ፣ ገለ ትብል ማለት፣ ዋላ ነታ ፕራም ደፊእካ ኢኻ ክትከይድ ከለኻ። ሕጂ ብጽቡቕ መልክዕታቱ ግን ከዓ በዳሂ ዝኾነ ጉዕዞ እዩ፣ ሓደ ፕሮሰስ እዩ ኢለ ይገልጾ እቲ ናትና ናይ ምምሕባር መስርሕ ጉዕዞ ናትና ማለት ናይ ኤርትራውያን ስደተኛታት። እዎ፣ ከምዚ ዝበልኩሞ እቲ ሓደ እዚ ባህላዊ ነውጺ ወይ ካልቸራል ሾክ ኣሎ። ምስዚ ካልቸራል ሾክ ተላዒሉ ዝመጽእ ሕቶ ኩሉ ግዜ እንታይ እዩ? ምውንጃል ትሰምዕ ኢኻ። እቶም ደቂ ተባዕትዮ፣ እተን ደቂ ኣንስትዮ ናይ ኣዴታተን ገዲፈን ናይ ምዕራብ ጥራሕ እንዳወሰዳ ዝብል ሓደ ወገን ኣሎ። ብደቂ ኣንስትዮ መጠን ከዓኒ ልክዕ ከምቲ ናይ ኤርትራ ናይ ኣቦታትና ከምቡርና እንዳደለዩ ሓንሳብ ሓንሳብ እውን ጎነፅ እንዳሓወሱ ዝብል ናይ ባህሊ ነውፂ ዓይነት ኣሎ። ሕጂ እዚ ናይ ባህሊ ነውፂ ብኸመይ ኢና ክንፍውሶ ንኽእል? ኣብዚ ደገ እዚስ እንታይ ክግበር ኣለዎ? ነዚ ኔጎሽየት ንምግባር ወይ ከዓኒ ኣብ ሓደ ስምምዕ መፂኻ እቲ ዘሎ ፋሚሊ ብጥዑይ መገዲ ክምርሓሉ ስኒ እንታይ ክግበር ኣለዎ? ፍትሒ ብኣኺ ክጅምር። ፍትሒ ጅምር። እዚ እኮ ክዓቢ መዓት እዩ፣ ምሽ ኣለካ? ከምዚ እንታይ ክግበር ኣለዎ ኢልካሲ ከም ብሓደ ክልተ ሙሉእ ሓሳባት ወይ ብቁሩብ ደቃይቕ ዝግለፅ ኣይኮነን። ምክንያቱ ከምዚ ብዙሕ ቀፀላታት ዘለዎ ሽግር እንድዩ። እቲ ናትና ማሕበራዊ ኣቃውማ ዝወልዶ ፍሉይ ናቱ ፀቕጢ ኣሎ። እቲ ኣብ ነንሓድሕድና፣ ኣብ መንጎ ነንሓድሕድና ንገብሮ ዝምድናታት እንታይ ይመስል? ብኸመይ ከ ንርድኦ? ምሽ ኣለካ? ዝምድና ኣነ ምስ ወዲ ዘለኒ ዝምድና ከም ጓልሲ ከመይ ይርድኦ? ኣነ ከመይ እቲ ወዲ ይርድኦ? ብኸመይ ንረዳዳእ? ወይ እውን እንታይ ዓይነት፣ ምሽ ኣለካ፣ ጥዑይ ዓይነት ዝምድና ድዩ ዋላ ቶክሲክ ሪሌሽንሽፕ ንብሎ፣ ምሽ ኣለካ፣ ከምዚ መርዛም ወይ ከዓ ሰማም ዝኾነ ዝምድናታት ድዩ ኣብ ዝብል፣ ምሽ ኣለካ፣ ከምዚ ከምኡ እውን ብተዓባቢኻ ካብ ተፈጥሮኻ ማለት ካብ ስድራኻ ብዝነበረካ ተመኩሮታት ሒዝካዮ ተዓቢ ናትካ ባህርያትካ ገለ እውን ኣሎ። ሕጂ እዚ ኩሉ ተሓዋዊሱ ዝፈጥሮ ሽግራት እንዲ ሕጂ ዋ እንታይ ክግበር ከኣል ገይልካ ፍትሕ ተብሎ ገለ ኣይኮነን ግን እዋ ሕጂ እንታይ የደልየ ፍትሒ ኣነ ምናልባሽ እቲ ኣርእስቲ ዓብ እንድዩ፣ ግን መሰረቱ ሓደ ነገር ኣብዚ ንሰማማዓሉ ዘለና ክንሪኦ ከለናስ ካብቲ ናይ ባህሊ ዘይምቅዳው ዝምንጩ ዘለዎ ይመስለኒ መብዛሕትኡ። ኣንሕና ባህልና ሒዝና እስኺ ገዛ ኮፍ ክትብል ኣለኪ ወይ ከምዚ ተስፋዬ ዝበሎ እታ ትራም ክደፍእ ኣነስ ቁሩብ ኣይተሓንክን ዲኺ ገለ ዓይነት ዝበሃል ኣሎ። ሕጂ ነቲ ሪዲፋይን ክንገብሮ ወይ ከዓኒ ተመሊስና ክንሪኦ ዘለና ባህልታት ኣሎ ድዩ? ክንዕቅቦ ዘለና ከ ኣሎ ድዩ? ብሕልፊ ናብዚ ናይ መጠን ሓዳርን ናብራን ክንሪኦ ከለና ኣብ ደገ። ኣብቲ ትብሎ ዘለኻ እቲ ዘሎ ፍልልይሲ ብኸመይ ከነፅብቦ ንኽእል ወይ እንታይ ክግበር ከኣል ገሊልካሲ ኣሎ እንድዩ? እቲ ቀንዲ ነገሩ ክንሪኦ ዘለና ገለ ግንሲ ኣብቲ መረዳእታ ከመይ ንርድኦ ኣለና ነቲ ናትና ተራ ኣብታ ስድራ ቤት ዘለና፣ ምሽ? ሕጂ ከምዚ ናይ ኣወዳት ወይ ናይ ኣዋልድ፣ ኣዋልድ ኣንፃር ኣወዳት ገለ መለ ዓይነት ናይ ውድድር ወይ ናይ ምውንጃል ኩነታት ዘይኮነ፣ እቲ ዘሎ ፀቕጢ ናይ ስደት፣ እቲ ዘሎ ናይ ባህሊ ግርጭት፣ እቲ ዘሎ ፍልልይ ናይ ለሚድናዮ ዝዓበና ሕጂ መፂና ዘሎ ንኩላትና እዩ ዝፀልወና። ኣወዳት ንኹን ኣዋልድ ንኹን ኣብቲ ስድራ ቤት ከዓ ንኩላትና እዩ ዝፀልወና። ሕጂ ኣብቲ ንሕና ሒዝናዮ ዝዓበና እንታይ እዩ ቀንዲ ሕጂ ኣብኡ ክግበር ዝከኣል ማለት እዩ። ስድራ ቤት ሓደ ካብቲ ክብርታትና እዩ ኣብ ሕብረተሰብና። ስድራሲ ኣብ ትሕቲ ዝኾነ ይኹን ኩነታት ክትዕቀብ ኣለዋ፣ ሓደ ክትከውን ኣለዋ፣ ሰብኣይን ሰበይትን ኣብ ሓዳር ክፀንዑ ኣለዎም ዓይነት ዝብልሲ ሓደ ካብቲ ክብርታትና እዩ። እዚ ሕጂ ናቱ ኣወንታን ናቱ ኣሉታዊ ሸነኽን ሒዙ ድመፅ እዩ። ምክንያቱ ንክልተ ዘይቃደው ሰባት ወይ መርዛም ዝኾነ ዓይነት ዝምድና ንዘለዎም ሰባት ኣብዚ ትሕቲ ዝኾነ ይኹን ኩነታት እቲ ሓዳር እቲኣ ክትቅፅል ኣለዋ፣ ክህልው ኣለዉ ገሊልካ ፕሬሸር ምግባር ሓደ ካብቲ ዕንወት ዘምፅእ እዩ ማለት እዩ። ኣብ መጨረሽኡ ሲ ናብ ኣዝዩ ክፉእ ዝኾነ ባእሲ፣ ናብ ሻለካ ምትህልላኽ፣ ናብ ገለመለ ዘእቱ ማለት እዩ። ሕጂ ካብ መጀመሪኡ እቲ ዝምድና ንሕና ኣብቲ ሓዳር ክንኣቱ ከለና ሓዳር ዘይብልካ እንድሕር ኮንካ ሕጂ ፀሚኒ ኢልካ ሓዳር ድሕር ጀሚርካ ወይ ሻለካ ሃንደበት በቃ ስኢልካ ብሓንሳእ ፀኒሕካ ሲ ቁሩብ ከይተፋለጥካ በቃ ኣብ ሰሙን ኣብ ክልተ ሰሙን ተፋሊጥካ እንዳጎየኻ እንድሕር ሓዳር ትኣቱ ኮይንካ ወይ ምስ ዘይትፈልጦ ሰብ ብደብዳበ ተለኣኢኽካ ወይ ካብ ኣፍሪቃ ከይድካ ሰብ ኣምፂእኻ ሓዳር ትኣቱ እንድሕር ኮይንካ ሕጂ ካብ መጀመሪኡ እቲ ሓዳር ካብቲ ናቱ መሰረቱ ሲ ነቀይ ነቀይ ዓይነት እዩ ዝብል ዝኸውን ማለት እዩ። ብፍላይ ምስቲ ኣብቲ ሓድሽ ዓዲ ዘለኻዮ ከዓኒ ቀልጢፉ ተነቃፊ ክኸውን ገለ። ሕጂ ሓደ ኣብቲ ዝምድና ናትና ዝያዳ ኣተኩሮ ክንገብር ዝድርኸና ኩነታት እዩ ማለት እዩ። እዚ ሕጂ ዘሎ ግዜ ሲ ምስ መፃምድትኻ ክትዛረብ ክትክእል፣ ናይ ልብኻ ክትዛረብ ክትክእል፣ ደስ ዘይብለካ ክህሉ ከሎ፣ ዘጨንቐካ ክህሉ ከሎ ከዓኒ ኣብ ክንዲ ንኻልእ ሰብ ከይድካ ክትዛረብ ወይ ከምዚ ኮይነ ከምቲ ኮይነ ኢልካ ካብ ካልእ ሰብ ምኽርን ማዕዳን ክትረክብሲ ነንሓድሕድካ ተዛሪብካ ሽግራትካ ክትፈትሕ ናይ ምኽኣል ድርኺት ኣሎ ማለት እዩ። ብዚ ሕጂ እዋን ሕጂ እቶም መጻምዲ ብግልጺ ክዛረቡ ዝኽእሉ እንድሕር ኮይኖም፣ ዝደለኻዮ ክትገላለጽ ትኽእል ተኾይንካ ሕጂ ዝሓሸ ኩነታት ክንፈጥር ንኽእል ማለት እዩ። ሕጂ እቲ ቀዳማይ ዝብሎ ኣነስ ኣብቲ ኮሚኒኬሽን ወይ ከዓ ኣብቲ ናትና ልዝብ ወይ ዝርርብ እቲ ትደልዮ ወይ ኣይከውንን ኢልካ ብዙሕ ደስ ዘይብለካ ነገር እንድሕር ኣሎ፣ ኣብቲ ግርጭት ክህሉ ከሎ ማለት እዩ። እዚ ኣካላዊ ይኹን ካልእ ስነ ኣእምራዊ ምዝመዛ ገዲፍካ ማለት እዩ። እቲ ኤክስትሪም ዝኾነ ገዲፍና ሲ ኣብ ኖርማል ሓዳር ክጋጥም ዝኽእል ግርጭት ምሽ ኣለካ። ቆልዓሲ ቆልዓ ብኸመይ ዓይነት ነዕብዮ ኢልካሲ ፍልልይ ክመፅእ ይኽእል ኣብ መንጎ ሰብኣይን ሰበይትን፣ ወይ ከመይ ኢልና እዚ እቲ ናቶም ዝምድናሲ ከመይ ኢልና ነካይዶ ኢሎም ፍልልይ ክመፅእ ይክእል፣ ወይ ሻለካ ከምዚ ደገይ ትውፃእ ወይ ደገይ ትውፅእ ተባሂልካ ፍልልይ ክመፅእ ይኽእል። ዘሎ ግርጭት ምሻለካ ኣብ ሓዳር ዘሎ ግርጭት ነቲ ከምኡ ተዘራሪብካ ክትፈትሖ ኣብ ትኽእለሉ እዋን ኣብ ክንዲ ብጎነፅ ወይ ከምዚ ምሻለካ ግበር ኣይትግበር ገለመለ ዓይነት ደይኮነሲ ዝያዳ ክፉት ንክትከውን ንከምኡ፣ ከምኡ እውን ከምዚ ጥዑይ ዝኾነ ዝምድና ዘለዎ ሰብ ድዩ መፅሓፍ ዲኻ ክተንብብ ገለ ከዓስ ምሻልካ ኩሉ ግዜስ ንነብስኻ ከተማዕብል ክትፍትን ክትክእል እውን ሓደ ካብቲ ክግበር ዝከኣል እዩ ማለት እዩ። ብደረጃ ውልቀ ሰባት እንድሕር ርኢናዮ ገለ። ተስፋ። ብጣዕሚ ኣገዳሲት ነጥቢ ዝገለፀታ ፍትሒ እንታይ እያ? እታ ግልፂ ምዃን ማለት እዩ። ግልፂ ምዃን ዝኾነ ኢሹ ክለዓል ከሎ፣ ዝኾነ ዛዕባ ክመፅእ ከሎ ኣብቲ ገዛስ ከምዚ ንሕና ምናልባት ጌጋ ትዕዝብቲ ክኸውን ይኽእል እዩ። ሓፈሻዊ መደምደምታ ዘይብሉ ክኸውን ይኽእል እዩ። ግን ናተይ ትዕዝብቲ ሕጂ ሓደ ሓደ ግዜ እንታይ ይመስለኒ፣ ኤርትራውያን ከም ባህርስ ቁሩብ ዓቃባውያን ኢና ስጋብ ክሳይ ዝኸውን ማለት እዩ። ከምዚ ግልፂ ኮይና ኣብቲ ውሽጢ ገዛ ክህሉ ዝኽእል ይሂን ምሂን ክንበሃሃለሉ ዝግባእ፣ ካባይ ጀሚርካ ማለት ክንበሃሃለሉ ዝግባእ ኣገደስቲ ዛዕባ ንቆልዑትካ፣ ንስድራኻ፣ ነቲ ህይወት፣ ነቲ ፋሚሊኻ፣ ነቲ ቀፃልነት ናይቲ ስድራ ኣገዳሲ ክኸውን ዝኽእል ሓደ ሓደ ነገራት እንዳተረኣየ ከሎ ሓደ ሓደ ግዜ ከም ሸለል ኢልና ናይ ምሕላፍ ክስያት ኣለና ማለት እዩ። ምስኡ እንታይ ይድረቦ ሕጂ ብፍላይ ኣብ ስደት ምስ መጻእካ እቲ ኣብ ስደት ናይ ምንባር ዘሎ ቀጨውጨው፣ እቲ ምስኡ ዘምጽኦ ብድሆታት፣ ንሱ ዘምጽኦ ማሕበራዊ ተነጽሎታት፣ እቲ ኣይዞሌሽን፣ ንሱ ዘምጽኦ ስክፍታታት፣ ፍርሒ፣ ብዙሓት ነገራት ኣሎ። ዋላ እቲ ናይ ኢሚግሬሽን ኩነታት ናይቲ ሰብ መዓት ድርብራብ ብድሆታት ኣለዉ ነቲ ሰብ ክሳይ ክገብሮ ዝኽእሉ ማለት። ሕጂ ብኸምኡ ብድሆታት እንዳሓለፍካ ኣብ ገዛ ምስ መጻእካ ከዓ እንተ ደኣ ድብንን ዝበሎ ናይ ህይወት ክሳይ ኣለካ ኮይኑ ዝያዳ እዩ ዘጋድዶ ማለት። ሕጂ ካብታ ከስምረላ ዘለታ ናይ ፍትሒ ዝበለታ ግሉጽነት፣ ግልፂ ኮይንካ ምዝርራብ ማለት እዩ። ክትብሎ ቀሊል ይኸውን፣ ግን እታ ሓንቲ ኣማራፂ ዘላትና ንሳ እታ ክንገብራ ንኽእል ማለት ኣብዚ እንታይ ሽሙ መፂና ዘለና። ካልእ ምናልባት ፍትሒ እንታይ ጠቂሳ ነይራ፣ እቲ ናይ ሓዳር ኣብ መፃምዲ ናይ ምምራፅ ኩነታት ክመፅእ ከሎ ናይ ምምራፅ እኮ ኣለና ኣለዎ ይብልኒ ኣነ። እቲ ኣብ ስደት ዘሎ ሓውና የሕዋትና ክንሪኦ ከለና ምስ ናይ ስደት ኩነታት፣ ምክንያቱ ክትመርፅ እውን ኣይትኽእልን ኢኻ። It's ኣካል ናይቲ ናይ ስደት ብድሆታትና እዩ ማለት እዩ። ሓደ እቲ ንባዕሉ ናይ ጀንደር ኢምባላንስ ሓደ ካብቲ ኣገዳሲ ዛዕባታትን ብድሆታትን ማለት ናይ መዋስብትኻ መፃምድትኻ ናይ ምርካብን ዘይምርካብን ተኽእሎታት ዝዓበየ ብድሆታት እዩ ማለት እዩ ኮይኑና ዘሎ ዋላ ካብቲ ናይቲ ናይ ስደት እንታይ ሽሙ ማለት እዩ። ዓድኻ ከይድካ ክትምርዓው ኣይትኽእልን፣ ናብ ካልእ እንታይ ሽሙ ከይድካ እውን ዋላ ተመልካ ኣምፂእኻ ናይ ምምፀቱ ናይ ቪዛ ቅጥዕታት ክትመልኦ፣ እቲ ረቋሒታት ከተማልኦ መዓት ቻለንጅስ እዮም ዘለዉ፣ መዓት ብድሆታት ኣለዉ ማለት እዩ። እሱ ሓደ ካብቲ ሰብስ ከምዚ ክበሃል ዝፀንሐ ብግዜ ተራኺብካ ተላልዩ ተወሓሒጡ ኣብ ናይ ሓዳር ምቁራን ክመፅእ ዘኽእሎ ባይታን ዕድልን ግዜን የለን ማለት እዩ። ሕጂ እታ ክትከውን ትኽእል ብኢንተርነት፣ እቲ ኢንተርነት ዝበሃልስ ሓደ ሓጋዚና፣ ሓደ ኣኽኣሊ ዝኾነ ናይ መራኸቢ ክሳይ እዩ ዝኸውን ዘሎ ማለት እዩ። ናቱ ኣሉታ ክህልዎ ይኽእል፣ ናቱ ፅልዋ ክህልዎ ይኽእል፣ ግን ነቲ ስደት ዘምፃልና ብድሆስ በተን ዘለዋና ገለ ቁሩብ ቁራቦ ገይሩ እቲ ሰብ ይራኸብ ማለት እዩ። እዚ ሕጂ ኣበይ የምፃና? ኣብቲ ክትፃመድ ከለኻ፣ መርዓ ክትገብር ከለኻ፣ ሓንሳብ ናይ ምንባር ውሳነ ክትበፅሕ ከለኻስ እቲ ክህልወካ ዝኽእል ኣማራፂታትን እቲ ክትገብሮ ትኽእል ግዜ ረኺብካ ናይ ምውሕሓድ ናይ ምብህሃል እንታይ ሽሙ ዳርጋ ኣይክህሉን እዩ ማለት እዩ። ንሰን እተን ኣብታ ናይ ፍትሒ ዝበለተን ቁሩብ ክጠቕሰን ደልየ ዝነበርኩ ማለት እዩ። እዋ ሓደ ከምዚ ትብልዎ ዘለኹም ምናልባሽ ስደት ጥራሕ ከየሳብብካ ስኒ እቲ ሓዳር እውን ባዕሉ ተኩሲ ዝኾነ ወይ ከዓ ስምምዕ ዘይብሉ ሓዳር ክኸውን ይኽእል እዩ። ምናልባሽ ካብቲ ትመርፆ መፃምዲ ክኸውን ይኽእል እዩ። ሕጂ ሓንቲ ነጥቢ ተምፅዋ ዘለኹም እዚኣ እንድያ። ኣብዚ ስደት ዋሕዲ ኤርትራውያን፣ ዋሕዲ ደቂ ኣንስትዮ ብሓፈሻ ከም ዘለዉ ይርዳእካ እዩ። ግን ከዓኒ ብዙሓት ከዓ ሓዳር ዘይብለን ደቂ ኣንስትዮ ርኢና። ገሊአን ስኮ የቕንኣኻ ማለት ጠባየን ትሕትናን ክትርኢ ከለኻ፣ ደቂ ተባዕትዮ ከዓኒ ነዚአን ገዲፎም ንኡጋንዳ ደበሎ፣ ንኢትዮጵያ ደበሎ፣ ንሱዳን ደበሎ ዝኸዱ ማእለያ የብሎም። ብቁፅሪ ውሑዳት ኣይኮኑን ማለት እዩ። ሕጂ ኣብዚ ሓደ ድመፀልካ ነገር፣ እንታይ እዩ እቲ መለክዒ ናይ እቲ ጥዑይ ዝበሃል መፃምዲ ወይ እቲ ፓርትነር እቲ ዝሓሸስ እንታይ እዩ? ካልኣይ ስለምንታይ እዮም ነዘን ናብዚአን ዘለዋ ገገዲፎም ንኢትዮጵያ፣ ንኣንጎላ፣ ንገለ ዘብሉ? ንምንታይ በዚ ዘይጅምሩ? እዘን ውሑዳት ዘለዋ ኣብዚ ከማንሲ ዘይተወሰዳ እውን ሓንሳብ ይገርመካ እዩ። ካብ ምንታይ ዝተላዕለ መስለኩም እዚ? ክጅምር ዶ? እታ ቀዳመይቲ ትመፀና ኣነ ከምዚ ኮንትሮል ነጥፍእ ኮይኑ ይስምዓኒ፣ ከምኡ ንሓስብ ኮይኑ ይስምዓኒ ኣነ። ኣብዚ ጌጋ ክኸውን ይኽእል እዩ፣ ምክንያቱ ብዝኾነ ብመፅናዕቲ ዝረኣኽዎ ወይ ዝበፃሕክዎ ክሳይ የብልን። ኣም ሹር ፍትሒ ዝያዳ ክትመርሓና ያው ቀዲመ እያ ኣትየ እምበር፣ እንታይ ኮይኑ ይስምዓኒ ኣነ ክሪኦ ከለኹ ኣብዚ ኤውሮጳ ተወሊዳ ዝዓበየት፣ ተማሂራ ክሳይ ዝገበረት፣ ሰትል ዝገበረት፣ ብስራሕ ብኩሉ ብሂወት ኣብዚ ክሳይ ዝገበረት፣ ምናልባት ምስቲ ናይ ርእሰ ተኣማንነት ከም ሰብኣይ ዘለኒ ፖዚሽን ቦታ ኣነ ኮንትሮል ምውናን እኳ ምናልባት ሓደ ጌጋ ቃል ከይከውን፣ ግን እቲ ከም ቦታ ናተይ ኣብቲ ገዛስ ብኸመይ ክደራደር ይኸውን፣ ብኸመይ ክጽሎ ይኽእል ይኸውን? ኣብ ኤርትራ እንድሕር ኣምፂኡ ሓደ ሰብ ሕጂ፣ ምናልባት ኣብ ኤርትራ ከለና ንሪኦ ነገራት ነይሩ፣ ዋላ ኣብኡ እንዳዓበና ከለና ኣብ ኤርትራ ማለት ካብ ወፃኢ መፂኡ፣ ካብ ዲያስፖራ ካብ ደገ እንድሕር መፂኡ ሓደ ሰብሲ ኣይኮነን ሓንቲ ወይ እቲ ክሳይና ደኣ ይብል ናብቲ ገለ እንታይ ሽሙ እምበር፣ ትጎዪ ኢኻ ማለት እዩ። ሕጂ ሓደ ንሱ ተራ ኣለዎ ኮይኑ ይስምዓና ኣነ ማለት እዩ። ኣብዚ እቲ ጽልዋ፣ እቲ ኮንትሮል፣ እቲ ናይ ሰብኣውነት፣ ናይ ሰብኣይ ስምዒታት ወይ ከዓ እቲ ናይ ሰብኣይ ኣንነት ሲ ሉዝ ንገብሮ ዘለና ኮይኑ ይስምዓኒ ካብዚ እንተ ደኣ ኣምፂእና ማለት እዩ። ካልእ እውን እንታይ ክኸውን ይኽእል፣ ጌጋ ክኸውን ይኽእል እዩ ናተይ ርድኢት። ግን ብሓደ ሓደ ግዜ ትሰምዖ ከዓ፣ ንባዕሉ፣ ቅድሚ ሕጂ ፓርትነር መፃምዲ ነይርዋ ወይ ነይርዎ ዝብል ክስያት ኣሎ፣ ዓርኪ ነይርዋ፣ ዓርኪ ነይርዎ ዝብል ክስያት ኣሎ። ሕጂ ከይደ ኣነ ካብ ኢትዮጵያ ወይ ካብ ኤርትራ ወይ ካብኡ ካብቲ ሬጅን፣ ኣብ ከምኡ ዓይነት ክሳይ ዘይ ኢንቮልቭ ዘይገበረት መፃምዲ ክረክብ ዝብል ሓሳባት እውን ኣሎ ኮይኑ ይስምዓና ኣነ። ዝያዳ ፍትሒ እውን ክሳይ ተትገብረና ደስ ምበለኒ። እዎ፣ ማለት ስኸ እቲ ዝበልካዮ እንዲ ወላ ሓንቲ ዝፍለ እኮ የብለይን፣ ግን፣ ምልስ ኢልና ማለት ሲ በቲ ናይ ማሕበራዊ ኣቃውማና እንድሕር ርኢናዮ፣ በቲ ባህላዊ ወይ ያታዊ ኣቃውማ ናይቲ ዝምዕብል ዘሎ ሕብረተሰብና ሲ መሳልል ኣለዎ። ኣብቲ ማሕበራዊ መሳልል ናትና ሰብኣይ ርእሲ ናይታ ስድራ እዩ፣ ድሓር ብትሕቲኡ ሰበይቲ ኣላ፣ ድሓር ብትሕቲኡ ካብ ቆልዑት ኣለዉ። ሕጂ እቲ ሰብኣይ ንኩሎም ዘመሓድሮም ማለት እዩ። ላይክ እተን ኣንስቲ ነቲ ሰብኣይ እየን ሰብሰርቪየንት ዝኾና፣ እቲኦም ቆልዑት ከዓ ነታ ኣዲኦም ሰብሰርቪየንት ኮኑ። ድሓር እቲ ሰብኣይ ንኩሎም ኣመሓድሮም ገለ። ሕጂ እዞም ካብዚ ከይዶም ካብ ኣፍሪቃ ከይዶም መርዓት ዶምፅኡ ገለ ከዓኒ ነዚ ከምዚ ዓይነት ያታዊ ማሕበራዊ መሳልል ዝደልይዎ ክኾኑ ይኽእሉ ማለት እዩ። ድሓር እውን ከምዚ እቲ ከምኡ ዓይነት ኣቃውማ ኣብዚ ናይ ሳልሳይ ዓለም ሕብረተሰባት ንሪኦ ብብዝሒ ማለት እዩ። ኣብ ኤርትራ ጥራይ ኣይኮነን፣ ኣብዚ ምዕብል ዘሎ ሕብረተሰባት ብብዝሒ ንሪኦ። እቲ ከምኡ ዓይነት ኣተሓሳስባ ዋላ ኣብተን ደቂ ኣንስትዮ እውን ዝሰርጥ እዩ ማለት እዩ። ንኣብነት ኣብ ኤርትራ ኣብ 2002 መፅናዕቲ ኣብ ዝተገብረሉ ብዛዕባ ናይ ዘቤታዊ ዓመፅ ኣመልኪቶም መፅናዕቲ ገይሮም ነይሮም። ኣብኡ እንታይ እዮም ረኺቦም? 71 ሚእታዊት ካብ ደቂ ኣንስትዮ ናይ ኤርትራ ሲ ሰብኣይ ንሰበይቱ ክሃርማ መሰሉ እዩ ኢለን ኣምና ነይረን። ካብ 100 ሲ 71 እየ ዝብለኩም ዘለኹ። ሕጂ እቲ ብሬክዳውን ናቱ ክንሪኦ ከለና ገለ ከዓኒ ቆልዑታ እንድሕር ደይ ኣለየት ክቕጥቅጣ መሰሉ እዩ ሰብኣይ ዝብላ 50፣ ፍርቂ ናይ ደቂ ኣንስትዮ ናይ ኤርትራ ሲ ቆልዑታ እንድሕር ዘይኣለየት ክሃርማ መሰሉ እዩ ዝብላ ነይረን። ንሰብኣያ ከየፍቀደት እንድሕር ወፃ ክትህረም መሰሉ እዩ ዝብላኸ 52 ሚእታዊት፣ ፍርቂ ካብ ደቂ ኣንስትዮ እዩ ዝብለኩም ዘለኹ። And then ምግቢ እንድሕር ኣሕሪራቶ፣ ጨው ተውሒዳትሉ ክቕጥቅጣ ኣለዎ ሰብኣያ ዝብላ ዳርጋ ከምዚ 30 ሚእታዊት ዝኾና ክትህረማ ኣለዋ ኢለን ማለት እዩ። ምግቢ እንድሕር ኣባላሽያ፣ ኣፍ ኣፉ ተመሊሳትሉ፣ እንድሕር ምስኡ ተቋይቋ 45 ሚእታዊት ክትህረማ ኣለዋ ዝብል እምነት ነይርወን ማለት እዩ። ፆታዊ ርክብ ሓቲትዋ እንድሕር ኣብያቶ ክሃርማ ናይ ግድን እዩ ዝብላ 48 ሚእታዊት። እዚ መዓስ እዩ? ኣብ 2002 ኣብ ዝተገብረ መፅናዕቲ፣ ምስ ደሓር 2010 ናቱ ፎሎ ኣብ ካልእ መፅናዕቲ ምስ ተገበረ ቁሩብ ጎዲሉ እቲ ቁፅሪ ማለት 52 ሚእታዊት ኮይነን። እተን ፍርቂ፣ ሓንቲ ካብ ክልተ ኤርትራውያን ሲ፣ ሓንቲ ካብ ክልተ ኤርትራውያን ደቂ ኣንስትዮ ካብዘን ኩለን ዝበልኩኹም እንድሕር ጌራታ ሰበይቲ ሰብኣያ ክቐጥዓ፣ ክሃርማ፣ ክቕጥቅጣ መሰሉ እዩ ዝብል እምነት ነይሮም። ሕጂ እዚ ከምዚ ዓይነት ኣተሓሳስባ ገለ ሕጂ ኣብ ኤውሮጳ ምስ መጻኻ፣ ኣብ ኣሜሪካ ምስ መጻኻ፣ ኣብ ምዕራባዊ ዓለም ምስ መጻኻ ክቕየር ይኽእል እዩ ማለት እዩ። ዋላ ኣብ ኤርትራ እውን ከምዚ ንሪኦ ኣብቲ መጽናዕቲ ገለሲ ቁሩብ ክልተ ኣዋልድ ሲ ሊበሬትድ ኮይነን ማለት እዩ። ኣብ መንጎ 2002 2010 ኣብ ዝነበረት ካብ 71 ሚእታዊት ናብ 51 ሚእታዊት ወሪዱ። ሕጂ ማለት ሲ ብጣዕሚ ስሎው እቲ ዘሎ ለውጢ ማለት እዩ ኣብ ናይ ኣተሓሳስባ ናይተን ደቂ ኣንስትዮ ኣብቲ ናተን ሰብኣዊ መሰል ርኢኻ ማለት እዩ። ብዚ ናይ ዝጎነጥ ግን ኣብ ሃገራት ምዕራብ መፂኻ ሕጂ እዚ ከምዚ ዓይነት ኣተሓሳስባ ኣብተን ደቂ ኣንስትዮ እንዳተቐየረ ክመፅእ ይኽእል እዩ። ዝተፀንዐ ገለ ወለ እኳ ተዘየለ እቶም ደቂ ተባዕትዮ ንባዕሎም እውን እዘን ኣብዚ ዘለዋ ሲ ከምዚ ማዕሬኻ እየን ዝኾና። ናይዚ ዝብለካ ዘለኹ ኣብ ኤርትራ ገለ ግን ሲ ምሻለካ እንድሕር መሊሳትልካ ተዛሪብካስ እንድሕር መሊሳትልካስ ክትሃርማ መሰልካ እዩ ኣብ ዝብል እምነት ዘለዋ ጓል ኣንስተይቲ ዘሎ ባህርያትን ኣብ ኣነሲ ምሳኻ ክቋየቕሲ ይኽእል እየ ማለት ሰባት ዘይክንሰማማዕቲ ንኽእል ኢና ክትሃርመኒ ግን ግቡእካ ኣይኮነን እትብልንሲ በበይኑ እዩ። እቲ ኣረዳድኣ እቲ ዝምድናና እውን በበይኑ ክኸውን እዩ። ሕጂ እዚ ከምዚ ዓይነት ኣብቲ ባህልና ዘሎ ማሕበራዊ ኣቃውማ እውን ነቲ ከምኡ ዘለካ ብዚ ቁሩብ ዓይና ደንቋሐት እንድሕር ኮይናሲ ሰብ ምዃና ክትፈልጥ እያ ገለ ዓይነት እዩ ዝኸውን። ካልእ እዚ ይኮነን። ሕጂ ነቲ ከምኡ ነገራት ዝያዳ እትዮም ደቂ ተባዕትዮ ካብቲ ሞርያታዊ ማሕበራዊ ርድኢት ናይ ዝምድና ክፀቕጡ እንድሕር ተንደንሲ እንድሕር ኣለዎም ሕጂስ ዝያዳ ኣብቲ ባህሊ እቲ ዝዓበየት ንከምዚ ዓይነት ነገራት ሰብስክራይብ ትገብር ዓይነት ጓል ሞር ሲ ከምዚ ኮምፎርታብል ክኾኑ ይኽእሉ እዮም። ከምዚ ምሻለካ ናይ ምቹእነት ነገር እዩ። በቃ ከምዚ ብዙሕ ሲ ኣይትፈርሕን ማለት እዩ። ኣፍ ኣፍካ ከይትምለሰልካ ገለ መለ። ምናልባሽ እቲ መፅናዕቲ ኣበይ ተኻይዱ እኮ ብንፁር ምናልባት ተፈሊጥኩ ፅቡቅ እዩ፣ ግን ሾኪንግ እዩ እዚ ሪዛልት። ናብ ወላ ኣብቲ ጨው ዝበለ ገጠር ተተኻይዱ ስኒ የሰንብደካ እዩ ከምዚ ዓይነት ውፅኢት ክትሰምዕ ከለኻ። ሕጂ ምስኡ ዝመፅእ ነገር እንታይ እዩ? ንሕና ክልቲኣቶን ደቂ ተባዕትዮ ከምኡ እውን ደቂ ኣንስትዮ ነዚ ናይ ደቂ ኣንስትዮ ፀቕጢ ወይ ጸቕጢ ኣክቹዋሊ ዘይማዕርነት እውን ኣይኮነን እዩ። ብምንታይ ኢና ክንቅይሮ ዘለና ወይ እንታይ ተራ እዩ ዘለና? እቶም ደቂ ተባዕትዮ እንታይ ተራ ኣለዎም? እተን ደቂ ኣንስትዮ ኸ እንታይ ተራ ኣለወን? እስከ እቶም ደቂ ተባዕትዮ ንተስፌ ክህቦ፣ እቶም ደቂ ኣንስትዮ ከዓ ንዓኺ ክህበኪ እየ። ፍትሒ። ተስፌ፣ እንታይ እዩ ናትና ተራ ደቂ ተባዕትዮ ነዚ ንምቕያር? ዋላ ካብ ኤርትራ ክቕየር ደስ ምበለኒ። I think እቲ መሰረታዊ ነገር እንታይ ክኸውን ዘለዎስ ናይ ኣተሓሳስባ፣ ናይ ርድኢትን ምቕያር ማለት እዩ። ኣተሓሳስባና፣ ኣረዳድኣና ብዛዕባ እቲ ማሕበራዊ ቦታና ኣብቲ ሕብረተሰብና፣ ብዛዕባ እቲ ማሕበራዊ ቦታና ኣብቲ ውሽጣዊ ስድራ ቤትና ክንቅይሮ ክንክእል ኣለና። ክንሓስብ ማለት ሲ ኣብዚ ምስ መፃና ብፍላይ ሲ ከምዚ ፕራክቲካል ነገራት ኣለዉ። ዋላ ሲ ኣይከውንን እዩ ዋላ ከምቲ ንደልዮ እንድሕር ኮይኑ። ኣብ ኤርትራ ወዲ ሓረስታይ እንድሕር ኮይኑ ሓደ ሰብ ሲ እቲ ኣቦ ዝገብሮ ናይ ደገ ደገ ኣሎ፣ ኣደ ትገብሮ ዋላ ልዕሊ እቲ ናይ ኣቦ ይኹን ብገንዘብን ብክሳይን ስለ ዘይዕቀን ምናልባት እቲ ኣቦ ጥራሕ እዩ ዝረአ። ኣብዚ ከምኡ ኣይኮነን፣ ተቐይሩ ኣሎ ማለት። ሕጂ ኣነ እንታይ ክብል ዝደሊ፣ ከም ደቂ ተባዕትዮስ ምናልባት ኣብ ሓደ ዝተፈለየ ማሕበረ ቁጠባውን ማሕበረ ባህላውን ኣነባብራ ዘለዎ ከባቢ መፂና ከም ዘለና እሞ ነገራት ከዓ ከም ዝተቐየሩ። ስለዚ እቲ ኣብ ርእስና ዝነበረ ተራን ቦታን ናይ ሰብኣይ፣ ነቲ ሰብኣይ ኢልና ኢማጂን ንገብሮ ኣካል ናይታ ስድራ ቤት ከም ዝተቐየረ። ሕጂ ሓንቲ ኣብነት ክጠቅስ፣ ኣብ ሓደ ኣብዚ ናይ ኤርትራ ኣብዚ ዝቕመጠሉ ዓዲ ኣነስ ሓደ ናይ ኮሚኒቲ ኣኼባ ከይዱ ተሳቲፈ ነይረ ሓደ መዓልቲ። ሕጂ ብቲ ኣጋጣሚ እንታይ ተላዒሉ፣ ኦፕን እዩ፣ ብቁሉዕ እዩ ማለት እቲ ዝበሃል ዝነበረ እዩ። ሰብ ሆጭ ዝበሎ ኣዳራሽ እዩ። የሕዋትና ደቂ ተባዕትዮ እንታይ ዝብል ርእይቶ መፅዩ፣ ደቂ ኣንስትዮ ኣሕዋትናን ኣንስትናን ኣዴታትናን ንሰን እየን ንደቅና ዘዕብይኦም፣ ኣብዛ ዓዲ ሸፕ ዝገበሮም፣ ዘማሕብርኦም፣ መንነቶም፣ ባህሎም፣ ቋንቋኦም፣ እቲ ኤርትራዊ መንነቶምን ቋንቋኦምን ባህሎምን ከይጥፍኡ፣ እቲ ኤርትራዊ ደሞም፣ እቲ ኤርትራዊ ጨንኦም ሽቶኦም ሒዞም ንኽዓብዩ ኣደ እያ እቲ ልዕሊ ኩሉ ተራ ትፃወት። ስለዚ ኣንስትና ከነተባብዐን ኣለና፣ ኣብ ገዛ ኮይነን ማለት እዩ። ኣብ ገዛ ኮይነን ደቀን ንኽሳይ ንኽገብራ። ሕጂ I was shocked ማለት ከምኡ ኣነሲ ክምካሕ ኢለ ኣይኮንኩን ብውልቀይ ከምኡ ዝብል ዘለኹ፣ ወይ ተቐይረ እየ፣ ኣተሓሳስባይ ቀይረ እየ ክብል ኢለ ኣይኮንኩን ከምኡ ዝብል ዘለኹ፣ ግን ንነብሰይ ከዓ ውኢተ ይነቕፋ እየ ማለት እዩ። ምስ ረኣኻዮ ኣብዚ ከምኡ ክኸውን ኣይክእልን እዩ። ቶታሊ ሮንግ እዩ ከምኡ ዓይነት ኣተሓሳስባ ክንሕዝ ማለት እዩ። ኣቦን ኣደን ኣብዚ ከምኡ ይብል፣ ኣቦን ኣደን 50-50 እዩ ተኮይኑ። ኣደ ትሰርሕ፣ ላዕሊ ታሕቲ ትብል፣ ደገ ትወፅእ እንድሕር ኮይና፣ ኣነ ከዓ ስራሕ እንድሕር ዘይብለይ ኮይኑ ወይ ግዜ እንድሕር ኣለኒ ኮይኑስ ልዕሊ እቲ ኣደ ትገብሮ ምስ ደቀይ ትምህርቲ ድዩ ካልእ ማሕበራዊ ምንቅስቃሳት ድዩ ኩሉ ክገብረሎም ሲ ንነፍሰይ ከእምና ክኽእል ኣለኒ ማለት እዩ። ሰብኣይ ጥራሕ ስለ ዝኾንኩስ ኮፍ ኢለ ክንታሽሙ ክገብር ክሓስብ የብለይን ማለት እዩ። ሕጂ እንታይ ዝብል ከም ዝተቐየረ እቲ ዓይነት ኣነባብራና፣ ስደት ሲ ከም ዝቐየሮ ነቲ ዓይነት ኣነባብራ፣ ነቲ ክንነብሮ ንደሊ ላይፍ ስታይል ስደት ብግድን ከም ዝቐየሮ ክንርዕም ክንክእል ኣለና። ተገዲድና ጥራሕ ዘይኮነ ከዓ ነሲ ማለት ሲ ዋላ ኮፍ ኢልካ ክትሓስበሉ ከለኻስ ነብስኻ እውን ክትነቕፍ ኢኻ። ስለምንታይ ጓል ኣንስተይቲ ጥራሕ ንቆልዑት ናብ ቤተክርስትያን ድዩ ናብ መስጊድ ድዩ ናብ ካልእ ናይ ቆልዑት ንጥፈታት ድዩ ዝውሰዱ ቆልዑ ክሳይ ትወስዶም? ስለምንታይ ወዲ ተባዕታይ ዘይወስዶም ኢልና ክሳይ ክንገብር? ሕጂ ሓደ ኤግዛምፕል እየ ዝጠቅስ ዘለኹ። ሕጂ ከም ደቂ ተባዕትዮ ኤርትራውያን ሓደ ክንገብሮ ዘለና ነገር ኣነ እንታይ ይስምዓኒ፣ ኮፍ ኢልና ሪፍለክት ክንገብር ኣለና። እቲ ኩነታት ከም ዝተቐየር ብኡ መጠን ከዓ እቲ ናትና ሮል ክቕየር ከም ዝኾነ። ስጋብ ኣብ ክሽነ ኣቲኻ ማለት እዩ። ኣብ ክሽነ ኣቲኻስ ግርም ያለ ጌርካ ኣቑሑት ምሕፃብን መግቢ ምስራሕ ንስክሳይ ከም ዝኾነ። መግቢ ምስራሕ ኣነ ናተይ ፐርሰናል ኤግዛምፕል ክህብ ምናልባት እንታይ ይገብር ሳምታይምስ ንሕና ሕጂ ነጎሽየት ክትገብር ትኽእል ኢኻ። እንድሕር ደኣ ጓል ኣንስተይቲ ትሰርሖ ዓይነት መግቢ ፅቡቕ ንስኻ ዘይትኽእሎ ነገር ኣሎ ኮይኑ ንሳ ትሰርሖ፣ ንስኻ ከዓ እንታይ ትገብር? ሕጂ በዓልቲ ቤተይ ንዓ እንታይ ትገብረኒ? እተን ኣነ ክኽእለን ዝኽእል ነገራት ንዐን ትገድፈለይ ማለት እዩ። ሕጂ እንታይ ኢኻ ትገብር ዘለኻ? ሕጂ ወዲ ተባዕታይ ስለ ዝኾንካ ከምዚ ክሰርሕ ወይ ጓል ኣንስተይቲ ስለ ዝኾንካ ከምዚ ክሰርሕ ገለ ኢልካ ክሳይ ንምግባር ዘይኮነስ ትመላላእ ኢኻ ማለት እዩ። ብስራሕ ትመላላእ፣ ብኢሂን ምሂን ትመላላእ፣ በቲ ካልእ ሓላፍነት ናይቲ ስድራን ናይቲ ካልእ ማሕበራዊ ሓላፍነትካን ትመላላእ፣ ኣብ ስራሕ ከዓ ትመላላእ ማለት እዩ። ሰብኣይ ኮንካ ናይ ባንክ ሕሳብ ሒዝካ ሰበይትኻ ባንክ ሕሳብ ዘይብላ ኣሎ ኣብዛ ዓዲ። ዘስደምም ነገር ኢኻ ትሰምዕ ማለት እዩ። በትንታ ሽሙ ሰብኣይ ኮይኑስ ባንክ ሕሳብ ኣሎ። ዳርጋ ከምቲ ቀደም ኣዴታትና ሃብኒ ባ ንስቤዛ ክወፅእ ገለ ከምኡ ዓይነት ስጋብ ከምኡ ዓይነት ክስያት ኣሎ። ሕጂ we need ክንቅየር ክንክእል ኣለና። ክንቅየር ክንብል ቀሊል ክኸውን ይኽእል እዩ፣ ግን ብውሕዱስ ከነስተንትን ክንክእል ኣለና። እንታይ ይመስል፣ ከመይ ይመስል እቲ ናትና ተራን ቦታን ኣብቲ ስድራ፣ ናትና ፅልዋ፣ ናትና ተራ፣ ናትና ኣበርክቶ ከ እንታይ ክኸውን ኣለዎ ኢልና ክንሓስብ ኣለና። ንነፍስናስ ቻለንጅ ክንገብር ኣለና ኢለ ከም ምኽሪ ማለት እዩ። ምናልባት ክሳይ ከይትመስል ብላዕሊ ኮይነ ክሳይ ከይብል ከም ምኽሪ ኩላትና ነብሰይ ኣብኡ እትየ ከምኡ ኣለኹ ማለት እዩ። ፍትሒ? እዎ። ኩሉ ግዜ ኣነ ነዚ ብዚ ዘሎ ኩነታትና ክርዳእ ገለስ ኩሉ ግዜ እንታይ ሒዝና ኢና መፂና ኢለ ኩሉ ግዜ ንድሕሪት እንደ ዝጥምት። እንታይ እዩ ነይሩ እቲ ኩነታትና ኣብቲ ውሽጢ ዓዲ ከዓ ርኢና ገለ ማለት እዩ። ሕጂ ብኤርትራውያን ደቂ ኣንስትዮ ክንሪኦ ከለና ሓደ ጌጋ ጓል ኣንስተይቲ ክትጋገ ቅቡል ኣይኮነን። እሱ ሓደ ዓብዪ ብድሆ እዩ ኣብ ኤርትራውያን ደቂ ኣንስትዮ። ብዙሕ ግዜ ከዓ ከምዚ benefit of the doubt ትበሃል ምሽ ኣለካ። ክትጋገ ከለኻሲ እንታይ ደኣ ኮይና ከምዚ ገይራ፣ እንታይ ደኣ እስኪ ፅንበል ገሌልካሲ ከምዚ ክትርድኣ ምድላይ ወይ ከዓ ከምዚ ይቕረ ክትብለላ ምድላይ ዓይነት ከምኡ የለን። ኣዝዩ ቀፃዒ እዩ እቲ ናትና ዘሎ ኩነታት ማለት እዩ። ንጓል ኣንስተይቲ ሲ በቃ ክትጋገ የብላን። ሓንሳእ እንድሕር ተጋግያ ከዓኒ ካብ ነብሳ ጀሚርካ ይቕረ ዝብል ኣይኮነን እቲ ኩነታትና ገለ። ሕጂ እዚ ከዓኒ ኣብዚ ደገ ምስ መፃና ሒዝናዮ ኢና ንመፅእ። እቲ ከምኡ ከዓ ኣዝዩ ይሃስየን ማለት እዩ ነተን ደቂ ኣንስትዮ። ከምኡ እውን ዝኾነ ይኹን ሓገዝ ኣብ ዝደልያሉ እዋን ኣፍ ኣውፂአን ክሓታ ብጣዕሚ ዝኸብደን እዋናት ዝኸውን ማለት እዩ። ዋላ ኣብቲ ናይ reproductive health እንድሕር ርኢናዮ ኣብ ናይ ጥዕና ናይ ስርዓተ መፍረ ንብሎ ወይ ውጥን ስድራ ቤት ድዩ ክበሃል ዝከኣል ወይ እውን ናይ ሻለካ ካብ ተመሓላለፍቲ ሕማማትን ካብ ዘይተደልየ ጥንስን ነብስኻ ክትከላኸል ናይ ምኽኣል ብሂወትካ ብስኻ ደውፃኻዮ ፕላን ተመሪሕካ ሻለካ ብስኻ ብትቋፃፀሮ መገዲ በቲ ኣነ ስኻ ይመስለኒ እዩ ትብሎ መገዲ እትኸደሉ እዋን ገለ ሕጂ መብዛሕትኡ ግዜ ንኣፍቲ ናትና ኮሚኒቲ ብዙሕ በዳሂ ዓይነት ኮይኑ ይሪኦ ማለት እዩ። ቀልጢፍካ ናብ ዝምድና ምእታው፣ ተቐዳዲምካ ናብ ውላድ ምእታው ብተደጋጋሚ ንሪኦ ማለት እዩ። ንኣሽቱ ቆልዑ ደቂ 20፣ ደቂ 21 ዓመት ንርእሳ ቆልዓ ኣላይ ዘድልያ ቆልዓ ከላ ኣብ ቆልዓን ቁልዒትን ክትኣቱ ከላ ከምዚ ካልእ ዓይነት ብድሆታት ሒዙ ዝመፅእ ንሳ እውን ንባዕላ ከምዚ ትዳለወሉ ዓይነት ኣይኮነን። ድሓር ከዓ ኣደ ኮይንካ በቲ ዘሎ ኣረዳድኣና ከዓኒ ብዘየገድስ እዛ ቆልዓሲ ቆልዓ ድያ ንባዕላ ኣይኮነትን ማለት ምስቲ ናትና ናይ ትሕቲ ዕድመ መርዓ ልሙድ ምዃኑ ገለ እውን ይፀልዎ ኸውን። ቆልዓ 20 ዓመት ቆልዓ ስለ ዝወለደ ጥራይሲ ኣደ ኮይና በቃ ሃንደበት ኩሉ ዊዝደም ኣብዚ ዓለም ዘሎ ብዛዕባ ኣድነት ብዛዕባ ሓዳር ምእላይ ገለ ክትፈልጥ እያ ማለት ኣይኮነን። ኣብ ኤርትራ ሕጂ ብዙሕ ሰብ ናታ ስድራ ኣለዋ፣ ናታ ጎረባብቲ ኣለዋ፣ መሓዙታ ኣለዋ፣ ዓባይ ኣዲኣ ገለምታት ኩሉ ተደጋጊፉ እዩ ዝምህረካ፣ ምሽ ኩስኩሰካ ገለ መለ። ኣብዚ ዓዲ ከምኡ ዝበሃል የለን። ኣብ ደገ መፂኻ ሕጂ እተን ደቂ ኣንስትዮ ኣብ ኣዝዩ ከቢድ መንቀራቐሮ ኣትየን ትርእየን ማለት እዩ። ሽዑ እቲ ወላ እቲ ኣቦ ከዓኒ ብልምዲ ትወልድ ቆልዓ እንድሕር ዘይተሰማማዕካ ምፍልላይ እንድሕር መፂኡ ገለ ከዓስ ንዓኣን ንቆልዓን ደርቢዋ እዩ በቃ ይኸይድ፣ በቃ ይሳገም ናብ ካልኦ ገለምታት። ከምዚ ሞግዚት ናይ ብሓባር ኮይንካ ሞግዚት ናይ ምምቓል ናይቲ ቆልዓ ብሓባር ኮይንካ ምሳልካ ኣብ ሓደ ገዛ ክትቅመጥ ኣየድልየካን እዩ ንውላድካ ብሓንሳእ ክትዕብዮ። ጥራይሲ ክልቴኻ ከም ኣቦን ከም ኣደን ኮይንካ ግዜ ከተጥፍኣሉ ትኽእል ዶ ኣብ ዝብል እዩ እቲ ንዓና ዝጎድለና ዘሎ ማለት እዩ። ሕጂ ፍቲ ከምኡ ገለ ከዓኒ ነተን ደቂ ኣንስትዮ ኣነ ክብለን ዝደልሲ ሓደ ከምዚ ምሻላካስ ይቐረ ምባል ክለምዳ ክኽእላ ኣለወን ማለት እዩ። ንነብሰን ዘይጋገ ሰብ የለን። ካብ ጌጋኻ ዘይምእራም ጥራይ ኩሉ ግዜ ሕማቕ ነገር። ሕጂ ዝኾነ ከምዚ ተጋጌ ወይ ላይክ ምሻለካ ከምዚ ከምዚኣስ ክኸውን ኣይነበራን ከምዚ ክገብር ኣይነበረንን ገለመለ ዝበሃል እንድሕር ኮይኑ ኩሉ ግዜስ ይቕረ ክትብል ክትክእል ኣለካ ማለት እዩ ንነብስኻ ቀዳማይ ነገር ማለት እዩ። ንሰን ከዓስ ከም ዝኾነ ሰብሲ ዘይጋገ ሰብ የለን። ጓል ድዩ ወዲ ከዓስ ክጋገዩ ይኽእሉ እዮም። ከምኡ እውን ከምዚ ኣብቲ ዘሎ ኩነታት ከዓኒ እዋይ እዚኣሲ ኣንታ ረኣይዋ ከምዚ ትገብር ኣላ፣ እዋይ ረኣይዎ ከምዚ ገብር ኣሎ እናበልካ ከዓኒ ምድቓቕ፣ ንኻልኦት ሰባት ምድቓቕ፣ ብናቶም ዘሕልፍዎ ዘለዉ ፀበባ ድዩ ሽግር ድዩ ገለ ከዓኒ መስሓቅ ሸራፋት ክትገብሮ ምፍታን ገለ እውን ብዙሕ ነቲ ሰብ ከም ዝሕባእ፣ ዘድልዮ ሓገዝ ኣብ ምሕታት ከም ዝሕባእ ዝገብሮ ነገራት ማለት እዩ። ብፍላይ ኣብ ቆልዑት ገለ ምንታት ሓዊስካ ከዓኒ ወላዲ ኮይንካ ቆልዓ ከተዕቢ ምሻለካ ዋላ 1000 ዲግሪ ሒዝካ ዋላ ሓንቲ ከይተማሃርካ ብዘየገድስ ማለት እዩ። ዋላ ከምዚ ዓብዪ ምሻለካ ማይካ ድሰይተይካ ዓቢ ሰብ ኮይንካ ወይ ንእሽተይ ቆልዓ ኮይንካ ንኩሉ ሰብ ከቢድ እዩ ቆልዓ ከተዕቢ። ወላዲ ኮይንካ ንእሽተይ ህፃን ኪብካ ከተዕቢ ብጣዕሚ እዩ ከቢድ። በይንኻ ከዓ ክግበር ዝከኣል ኣይኮነን። ሕጂ እተን ደቂ ኣንስትዮ ኤርትራውያን ከዓንስ ነዚ ንኩሉ ሰብ ዝኸብዶ ምዃኑ፣ ነታ ጓል ኣንስተይቲ ንዓኣ እንድሕር ከቢድዋሲ ንሳ ሕማቕ ስለ ዝኾነት ኣይኮነን፣ ወይ ንሳ ዝጎድላ ስለ ዘሎ ኣይኮነን። ከቢድ እዩ ቆልዓ ምዕባይ፣ እሞ ከዓ በይንኻ፣ እሞ ከዓ ተነፂልካ፣ ዋላ ሓንቲ ሓጋዚ ኣብ ዘይብልካ፣ ብሓንቲ ኢድካ ንሓደ ቆልዓ ከተዕቢ ብጣዕሚ እዩ ከቢድ። ሕጂ ነዚ ተረዲኤን ከዓ ንሰንሲ ከምዚ ምሻለካ ምንጪ ናይ ሕፍረት፣ ምንጪ ናይ ምሕባእ ክኸውን የብሉን። ዝኾነ ይኹን ዓይነት ብድሆ ዘጋጥም ኣብቲ ናይ ውላድ ማለት እዩ። ድሓር ብሓፈሽኡ ከዓኒ ኩላትና ክንርድኦ ዘለና ኣብ ደቂ ኣንስትዮ ፖስትፓርተም ዲፕሬሽን ዝበሃል ኣብ ብዙሓት ደቂ ኣንስትዮ ብብዝሒ ዝረአ ማለት እዩ። ድሕሪ ውላድ፣ ቆልዓ ምውላድ ዘጋጥም፣ ድሕሪ ሕርሲ ንጓል ኣንስተይቲ ዘጋጥማ ናይ ከቢድ ናይ ኣእምሮ ፀቕጢ ኣሎ። እዚ ኣይኮነን ዶ ስደተኛ ኮይንካ ኣብ ዘይትፈልጦ ዓዲ፣ ወላ ኣብ ዓድኻ ኮይንካ ንዝኾነት ጓል ኣንስተይቲ ኣብ መጀመርያ ቆልዓ ክትወልድ ከላ ዘጋጥማ እዩ። ሕጂ ኣብ እስራኤል ንኣብነት፣ ኣብ እስራኤል ዘለዉ ስደተኛታት ኤርትራውያን መፅናዕቲ ገይሮም፣ ኣብዚ ቀረባ እዋን እዩ፣ ቅድሚ 5 ዓመት ገለ ቢሉ ኸውን፣ ንኣሽቱ ክሳብ 6 ወርሒ ዕድመ ዘለወን ቆልዑት ዘለወን ኣዴታት ኣብ ዝገበርዎ መፅናዕቲ 81፣ ዳርጋ 82 ሚእታዊት ናይቲአን ኣብ እስራኤል ዘለዋ ሓደሽቲ ኣዴታት ከቢድ ናይ ፖስትፓርተም ዲፕሬሽን ነይርወን ማለት እዩ። ከቢድ ናይ ድሕሪ ሕርሲ ዘጋጥም ስነ ኣእምሮኣዊ ፀቕጢ። እዚ ፀቕጢ እዚ ነታ ኣደ ሓዳሽ ናብ ሕጂ ናብ ኣደነት ትብገስ ዘላ ብጣዕሚ እዩ ዝሃስያ። እቲ ገለ ካብቲ ምልክታት ናቱ ከዓኒ ውላድካ ሸለል ምባል፣ ንውላድካሲ ፍፁም እንዶ ዝበሃል ዘይምግባር፣ ምሻለካ ከምዚ ኮምፕሊትሊ ምድስካል፣ ካብቲ ትፈልጦ ህይወት ሙሉእ ብሙሉእ ትድስክል ኖ፣ ሓዳርካ ኣይተኣሊ፣ ውላድካ ኣይተኣሊ፣ ነብስኻ ኣይተኣሊ፣ ዞርሞ ዞርሞ ክትከውን ከለኻ ማለት እዩ። ምሻለካ ኣቓልቦ ንዝኾነ ይኹን ኣብቲ ሓዳርካ ዝነበረካ ኣቓልቦ ኮምፕሊትሊ ሸለልትነት ከተርኢ ከለኻ፣ ወይ እውን ኣብ ከቢድ ሓዘን ኣትያ ለይትን መዓልትን ክትበኪ ክትውዕል ትኽእል እያ። ወይ እውን ብግምጣሉ ከዓኒ ካብ ከቢድ ሓዘን ወፂኻ ከዓኒ ከቢድ ናይ ደገ ደገ ናይ ምባል እውን ከብላ ይኽእል እዩ ነታ ጓል ኣንስተይቲ ማለት እዩ። ብዛዕባ ሓዳራ፣ ብዛዕባ ውላዳ፣ ብዛዕባ እቲ ዝወለደቶ ሓድሽ ቆልዓ ዘይኮነሲ ምስ መሓዙታ፣ ምስ ኣዕሩኽታ በቃ ደገ ወፂኣ ክትዘናጋዕ፣ ደገ ወፂኣ ሻሂ ክትሰቲ፣ በቃ ካብቲ ገዛ ክትወፅእ ጥራይ ዝገብራ ዓይነት ኩነታት ክፈጥር ዝኽእል እዩ። እዚ ከምዚ ዓይነት ኩነታት ንብዙሓት ደቂ ኣንስትዮ ዘጋጥመን ሕጂ ኣብቲ ናትና ማሕበረኮም ብዙሕ ዝፍለጥ ኣይኮነን። ነታ መብዛሕትኡ እቲ ዝምድናታት ውላድ ምስ መፀ እዩ ፋሕ ዝብል ዘሎ ገለ ከዓ ንክትሪኦ ከለኻ፣ መብዛሕትኡ እቲ ንኣሽቱ ቆልዑት ዘለዎን ተሸጊረን ኣብቲ ናይ ማሕበራዊ ዕዮ ወይ ናይ ድሕነት ቆልዑ መሳርሒ እዚ እንታይ ዝበሃል ኢንስቲቱሽንስ ኢንቮልቭ ዝኾናሉ ዘለዋ እዋናት ገለ ምንታት እዩ። ሕጂ ነዚ ኩሉ ኣብ ግምት ኣእቲኻ ክትሪኦ ከለኻ ሕጂ እቲ ኣብቲ ሕብረት፣ ኣብቲ ማሕበረኮም ናትና እቲ ወዲ ዘለዎ ተራ ኣዝዩ ዓብዪ። ምኽንያቱ እታ ኣደ ሓዳሽ ወላዲት ኮይና እዚ ከምዚ ዓይነት ምሻለካ ቀልጢፋ ትሓርቕ፣ ሕርቕ ሕርቕ ትብል፣ ብዝኸውንን ዘይከውንን ትቋየቆካ፣ ወይ እውን ወላ ሓንቲ ሸለልትነት፣ ወላ ሓንቲ ኣቓልቦ ከይሃበት ሸለልትነት ተርኢ፣ ንውላዳ ቁልሕ ዘይትብል ገለ ዓይነት ኣብ ትኾነሉ ሕጂ ኣዝዩ ይረኣየካ ማለት እዩ እቲ ኣገዳስነት ናይ ብሓንሳእ ኮይንና ነዚ እዋናት እዚ ክንሓልፎ። እዚ ከምዚ ዓይነት ስነ ኣእምራዊ ፀቕጢ ኣብ ወዳት ይኹን ኣብ ደቂ ኣንስትዮ ዘጋጥም ዝተፈላለየ ብትራውማቲክ ስትረስ ገለ እውን ዝመፀና ብዙሕ ኣሎ። ከዓኒ ከምዚ ሻለካ ፍሉይ ስለ ዝኾንካ ዝመፃካ ወይ በቃ ኣዝዩ ዘሰንብድ ነገር ገለ ኣይኮነን። ብቐሊሉ ክፍወስ ዝኽእል እዩ፣ ብቐሊሉ ፈውሲ ዘለዎ እዩ። ጥራይ ነዚ ፈሊጥካ ዘድሊ ሓገዝ ከም ዝህልዋ፣ እታ ኣደ ብፍላይ ሓዳሽ ወላዲት ኣብ ትኾነሉ ኣዝዩ ደገፍ የድልያ ማለት እዩ። ናይዚ ዝብለካ ዘለኹ ናይ እስራኤል መፅናዕቲ ሕጂ እንታይ እዮም ረኺቦም? እቲ ስነ ኣእምራዊ ፀቕጢ ኣብታ ጓል ኣንስተይቲ ዘሎ እቲ ናይ ፖስትፓርተም ዲፕሬሽን ሲ ኣብተን ጥዑይ ዘይኮነ ሮማንቲክ ሪሌሽንሽፕ ዘለወን፣ ኣብተን ዘይቅሱን ዝምድና ምስ መፃምደን ዘለወን ኣዝዩ ልዑል ኮይኑ ረኺቦሞ ማለት እዩ። ብሓፈሻ እንታይ ኢና ንብል ዘለና ሕጂ? እቲ ናብ ደገ ዘለዉ ማሕበረሰብ ወይ ኣብቲ ደገ ዘለዉ ስድራ ቤት ሲ ሕልኽላኽ ዝመልኦ ናብራ እዩ ዝነብር ዘሎ። ብሕልፊ እተን ደቂ ኣንስትዮ ከዓ እቲ ዝለዓለ ናይቲ ፀገም ተሰከምቲ እየን ዝኾና ዘለዋ። ከም ዝበልኩሞ ሓደ እቲ ፓትሪያርካል ዝኾነ ባህሊ ናትና እቲ ናብ ሰብኣይ ድዘንበለ ዳርጋ ደድሕሬና ይመፅእ ዘሎ። ካልኣይ እውን ከም ድሌትካ እሂን ምሂን ምባል ወይ እቲ ኦፐንነስ ዝኾነ ነፃ ኮይንካ ናይ ምዝራብ ባህሊ ከም ኤርትራውያን እውን ውሕድ ይብለና እዩ ብሓፈሻ ክትሪኦ ከለኻ። ሳልሳይ እውን ከምዚ ትብልዮ ዘለኺ ብዙሕ ፀገማት ኣሎ፣ ግን ከዓ ኣፍልጦ እውን የለን። ደቂ ተባዕትዮስ ብዙሕ ኣይንፈልጥና፣ እንታይ እዩ ዘድልየን፣ ኣበየናይ እዋን እንታይ ይስምዐን ኣሎ፣ ብምንታይ ክንሕግዘን ንኽእል ዝብል እቲ ከም ራብዓይ ዝረአ ዘሎ ዝመስለኒ ኣብዚ ሕጂ እቲ ዝበልኩሞ እቲ ሓገዝ ናይ ስድራ ቤት የለን። ምክንያቱ ካብ ስድራ ተነፂልካ ኢኻ ዘለኻ፣ ከተምፅኦን እውን ኣይትኽእልን ኢኻ። ክትሓርስ ከላ ናይ ኣደ ብጣዕሚ ሓገዝ እዩ ዘሎ ናብ ዓድና። ናይ ኣደ ኣይኮነን ናይ ሓትና ሓገዝ እውን የለን ኣብዚ ሕጂ። ምስዚ ተተሓሒዙ ዝመፅእ ከዓኒ እቲ ናይ ምዕባይ ቆልዓ ኣሎ መስለኒ። ኣብ ምዕባይ ቆልዓ ከዓ እቲ ዝበዝሐ ሓላፍነት ተን ደቂ ኣንስትዮ እየን ዝስከምኦ። ዝሕግዙ ደቂ ተባዕትዮ እንተለዉ፣ ወላ ናብቶም ጸዓዱ ርኢኻዮ እውን እቲ ዝዓበየ ሸርሲ ናብቲ ናይ ደቂ ኣንስትዮ እዩ ዝመጽእ። ሕጂ ከም ኤርትራውያን ክንሪኦ ከለና ንሕና ከዓኒ ሓደ ናትና ዓወትሲ ኣብ ደቅና ኢና ክነንጸባርቕ እንደልዮ ኩሉ ግዜ። ስደተኛታት ኣብዚ ከም ንሪኦም ከዓኒ ባህሉ ዝዓቀበ፣ ናይ ኤርትራዊ ባህሊ ዝዓቀበ፣ ከምኡ ከዓ ናይዚ ኮንፊደንት ወይ ከዓኒ ሕቡን ዝኾነ ቆልዓ ክህልወካ ትደሊ። ኣብዚ ሕጂ ተራ ናይቲ ኣቦን ናይቲ ኣደን ኣብ ርእሲኡ ከዓ ናይቲ ቅሱን ዝኾነ ስድራ ቤት ወይ ቅሱን ዝኾነ ሓዳር እንታይ እዩ? ከም መወዳእታ ጌርና ምእንቲ ክንሪኣ እዚኣ መስለኒ። ተስፍየ ናባኻ። ተራ ናይ ሓደ ቅሱን ስቴብል ዝኾነ ፋሚሊ ኣይካትዕን እውን ማለት እዩ። ሓደ ኣወንታዊ መበገሲ ንሓደ ሰልፍ ኮንፊደንስ ዘለዎ፣ ርእሰ ተኣማንነት ዘለዎ፣ ሕቡን ዝኾነ፣ ሕጉስ ዝኾነ ኣብ ርእሲ ቆልዓ ሕጂ እቲ ኣቦን ኣደን እንታይ ከበርክቱ ኣለዎም? ኣገዳሲት ነገር ማለት እዩ። ማዕረ ሓደ ቆልዓ ወይ ውላድካ በቲ ንስኻ ትደልዮ፣ ንዕኦም ከዓ መጻኢኦም ዘጸብቕ ማሕበራዊን ባህላውን ኣተዓባብያ ሸፕ እንዳገበርካ ንኸተዕብዮም፣ ተራ ናይ ኣቦን ኣደን፣ ናይ ኣደ እዚ ናይ ኣቦ እዚ እውን ዘብል ኣይኮነን ማለት እየ። ምናልባት ኣብታ ቅድሚ ሕጂ ጥቕስ ዘበልናያ፣ ቁሩብ ናብ ኣደ ጥራሕ ከይዘዙ፣ ኣደ ጥራሕ ከምዚ ክትገብር ዝግብኣ፣ ኣብቶም ዋላ ንኣሽቱ ደቀቕቲ ዝመስሉ ግን ኣገደስቲ ባእታታት ናይ ምምሕባር ናይቲ ቆልዓ፣ ኣቦ እውን ተራ ከም ዘለዎ ተረዲእና፣ ኣቦታት ኣዴታት ከይበልናስ ብሓፈሻ፣ ከከምቲ ኩነታት ናይቲ ስድራ ቤት ማለት ካብ ሓደ ስድራ ቤት ናብ ሓደ ስድራ ቤት ስለ ዝፈላለ እቲ ናይ ግዜ ምህላውን ዘይምህላውን ምናልባት ክፈላለ ክኽእል ይኸውን፣ ግን ክልቲኡስ ኣገዳሲ ተራ ዘይዋላውል ኣገዳሲ ተራ ኣለዎ ኢለ ይሓስብ ማለት እዩ። ብጥብቂ ኣቦ ከምዚ ክጻወት ኣለዎ፣ ኣደ ከምዚ ክጻወት ኣለዎ ምባል ምናልባት ኣይከኣልን ክኸውን ይኽእል፣ ግን ሓላፍነት ኣለና። ምናልባት ተመሊሰ ናብታ ኣብነት ዝጠቐስኩዋ ክምለስ ንሳ እያ ማለት እዩ ክብል ዝደሊ። ኣደ ጥራሕ ዘይኮነት ንቆልዓ ኣብ ምምሕባር ሼፕ ኣብ ምግባር ተራ ክትጻወት ዝግባእ። የስ ኣደ ምናልባት እቲ መጀመርያ እተን ቁሩብ ቀዳሞት ዓመታት ወይ ኣዋርሕ፣ ኣደ እያ ትሓቁፍ፣ ኣደ እያ ተብል፣ እቲ ሙቐት ምናልባት ምስ ኣደ ክህሉ ይኽእል ይኸውን። ካብኡ ጀሚሩ ግን እቲ ቆልዓ ኢንተራክት ክገብር ምስ ጀመረ ናይ ኣቦ ይብሉ ናይ ኣደ ይብሉ ማለት እዩ። እንድሕር ደኣ ክሳይ ኮይኑ በበቲ ዝከኣለካ ኣብቲ ግዜን ዕድልን ዝረኸብካሉ ማዕረ ሓላፍነትን ማዕረ ተበግሶታትን ክህልወና ዝግብኦ ዝብል ርድኢት ኣለኒ። እዋ፣ እቲ ቅሱን ናብራ ኩሉ ግዜ ኣዝዩ ኣገዳሲ እንድዩ። ብፍላይ በሰላ ወይ ስነ ኣእምራዊ በሰላ ወይ ትራውማቲክ ኤክስፒሪየንስ ከዓ ኩሉ ግዜ ካብ ወለዶ ናብ ወለዶ ክመሓላለፍ ዝኽእል እዩ። ሕጂ ሓደ ቅሱን ዝኾነ ወይ ዕዉት ዝኾነ ቆልዓ ከነዕቢ እንድሕር ኮይና ነብስና ከም ወለዲ ንነብስና ክንከናኸን ኣዝዩ የድልየና ማለት እዩ። ስነ ኣእምሮኣውን ኣካላውን ጥዕና ናትና፣ ብፍላይ ከዓኒ ናትና ስነ ኣእምሮኣዊ ጥዕና ኣዝዩ ዝፀልዎ ማለት እዩ። ነቲ ውላድ ዝዓቢ ቆልዓ ንዕኡ ነቲ ቆልዓ ክትሃርሞ ወይ ነቲ ቆልዓ ክትብድሎ ኣየድልየካን እዩ። ኣደ እንድሕር ከቢድ ጭንቀት ትሕልፍ እንድሕር ኣላ፣ ኣደ እንድሕር ኣብ ከቢድ ፀቕጢ ኣላ፣ ኩሉ ግዜ ኣብቲ ቆልዓ እውን ይሓልፍ እዩ ማለት እዩ። ኣቦ ከምኡ ኣብ ከቢድ ፀቕጥን ጭንቀትን እንድሕር ኣሎ፣ ምሻለካ ከምዚ ብሙሉእ ነብስኻሲ ንውላድካ ኣይትህሉን ኢኻ ማለት እዩ። እሱ ሕጂ ሓደ እቲ ኩላትና ማለት እዩ፣ ወለዲ ንኹን ወይ እውን ወላ ውላድ ዘይብልካ፣ ኣብ ነብስኻ፣ ብፍላይ ኣብ ስነ ኣእምሮኣዊ ጥዕናኻን ኣካላዊ ጥዕናኻን ኢንቨስት ምግባር ኣዝዩ ኣገዳሲ ይገብሮ ማለት እዩ ጥዑይ ቆልዓ ንኸተዕቢ። ካልኣይ ከዓኒ ቆልዓ ኩሉ ግዜ ቅሱን ወይ ከዓኒ ጥዑይ ወይ ኣወንታዊ ዝኾነ ከባቢ ገዛ ወይ ስድራ ቤታዊ ህይወት የድልዮ ማለት እዩ ጥዑይ ኮይኑ ክዓቢ። ኣብዚ ከዓ ኣበይ ሕጂ እቲ ቀንዲ ናትና በዳሂ ዝኸውን? ኩሉ ግዜ ግርጭት ኣብ ዘጋጥመሉ፣ ክትበሃል እሂን ምሂን ክትበሃል፣ እንታይ ተረኽበ እንታይ ተበለ ኢልካ ክትሸማገል ደሓን እንድዩ። ግን ዝኾነ ይኹን ስነ ኣእምሮኣዊ፣ ኣካላዊ፣ ቁጠባዊ ምዝመዛ ኣደ ኣብ ዝህልወሉ፣ ዘይምዕሩይ ዝኾነ ሓዳር ወይ እውን ኣዝዩ ዘቤታዊ ዓመፅ ኣብ ዘለወሉ ገዛ ግን ቀዳምነት ካብቲ ከምኡ ዓይነት ኩነታት ነታ ኣደን ነቲኦም ቆልዑትን ኣብ ምድሓን ዝያዳ ክንተኩር ኣብ ክንዲ ምሻለካ ሓዳር እንድዩ ሓዳርኩም ግበሩ እንታይ ደኣ በቃ ከምኡ ማለትሲ ምትህርራም ደኣ ዘሎ እንድዩ እንዳበልካ ሸለል ዘይምባል ማለት እዩ። እቲ ከምኡ ዓይነትሲ ካብ ጉድኣቱ እምበሪ ጥቕሚ ዘለዎ ዓይነት ኣይኮነን። ኣብቲ ከምኡ ዓይነት፣ ድሓር ከዓ ከምዚ መፃምዲ እንድሕር ዘይተሰማሚዖም፣ መፃምዲ እንድሕር ዘይተዋሂዶም ወይ እውን መዝማዚ ዝኾነ ዓይነት ዝምድና እንድሕር ኣሎ ከዓኒ it's okay። ካብቲ ከምኡ ዓይነት መርዛም ዝኾነ ኩነታት ርሕቕ ኢልካ ፍንትት ኢልካ ጉዳይ ናትካ ጥዕናን ከም ወላዲ ናይ ደቅኻ ጥዕናን ክትገብር እዩ ቀዳምነት ማለት እዩ። ምክንያቱ ናይ ህይወት ኣድሕን ኩነታት እዩ። ኣብቲ ከምኡ እዋንሲ ናይ ሓዳር ኩነታት ዘይኮነ ናይ ህይወት ኣድሕን ኩነታት እዩ ዝኸውን ማለት እዩ። ሕጂ ነቲ ዝሰምዕ ዘሎ ወዲ ኣወዳት ይኹኑ ኣንስቲ ይኹኑ ዘቤታዊ ዓመፅ ፆታ ዝፈሊ ኮነ ንህሉ ከጋጥሞ ዝኽእል እዩ። ግን በቲ ዘሎ ናይ ዕድመ ይኹን ናይ ፓወር ፍልልይ ግን መብዛሕትኡ ግዜ ኣብ ደቂ ኣንስትዮ ንሪኦ። ግን ንዝኾነ ከጋጥም ዝኽእል እዩ። ሕጂ ኣብ ከምኡ ዓይነት መዝማዚ ዝኾነ ዝምድና ዝርከብ ወዲ ይኹን ጓል ከዓኒ እቲ ዝምድና ብዋጋ ናይ ነብስኻ ድሕነት ዝኸውን እንድሕር ኮይኑ ዝምድና ኣይኮነን ማለት እዩ። ሕጂ ኩሉ ግዜ ኣብ ናትና ስነ ኣእምሮኣውን ኣካላውን ድሕነት ክነተኩር፣ ብፍላይ ከዓ ቆልዑት ኣብ ዝህልወካ ግዜ እስኻ ኢኻ ናቶም ሓላዊ ማለት እዩ። እስኻ ኣብ ሓደጋ ኣብ ትወድቀሉ ግዜ ነቶም ቆልዑት እውን ኣብ ዝኸፍአ ካልእ ሓደጋ ስለ ትእትዎም ዘለኻ ኩሉ ግዜ ነብስና ከነድሕን ቀዳምነት ህይወት ምድሓን ምዃኑ ኩሉ ግዜ ፈሊጥናሲ ንህፃናትና ኣብ ጥዑይ ኩነታት ክዓብዩ ክንገብር ማለት እዩ። ከተሓሳስብ ዝደሊ። እሞ ኣነ ዘልዓልክዎ ነጥቢ እንድሕር ኣሎ ከክልተ ደቂቕ ክበኩም፣ ተስፋ ክትብልዎ ትደልዩ እንድሕር ኣሎ። ኢላቶ ፍትሒ ፅቡቅ ጌራ ገሊፃቶ። ምናልባት ኣብዚ እንታይ ትዕዝብቲ ኣለና፣ ኣነ ኣብዚ ንነብረሉ ከተማ ዋላ ኣብዚ ዓዲ ንሪኦ ሓደ ሓደ ግዜ እንታይ ኣሎ፣ እዚኦም ማሕበራዊ ኣገልግሎት ሶሻል ሰርቪስስ ዝበሃሉ ኣለዉ ኣብዚ ዓዲ፣ ከም ትካል ኣሎ ማለት እዩ። እንታይ ዝመፅእ ሕጂ ሓደ ጉድለት ርድኢት ኣለዎም ኣብቲ ማሕበረ ባህላዊ ኣናባብራና፣ እቲ ናይ ስድራ ቤት ኣናባብራና። ንሓና እንታይ ትርኢ፣ ኣብ ዝኾነ ኣጋጣሚ ኣብ ኤርትራ ጥራሕ ዘይኮነስ ምስ ንሰርሓሎም ስደተኛታት ሓተቲ ዑቕባ ኣብ ፋሚሊታት ክንርኢ ከለና እንታይ የጋጥም፣ ዝኾነት ንእሽተይ ክሳይ ከተጋጥም ከላ፣ ይህን ምሂን ከተጋጥም ከላ፣ ግርጭት ከተጋጥም ከላ ኣብ ገዛ እሞ እንተ ናብቶም ናይ ማሕበራዊ ኣገልግሎት ሰባት በፂሑ፣ እታ ቀዳመይቲ ዝገብርዋ እንታይ እያ? ንቆልዓ ወሲድካ ኣብዚ ናይ ፎስተር ኬር ዝበሃል ናይ ምስ ስድራ ቤት ካልኦት እናተጠወሩ ክዓብይሉ ዝኽእሉ መንገድታት እዮም ዝደልዩሎም ማለት እዩ። ምስዚኣ ፍትሒ ክትብላ ፅንሐት ድሕነት ህላወ ምቕፃል ብሂወት እንድሕር ኮይኑ ናይቶም ቆልዑትን ናይቶም ኣባላት ናይቲ ስድራን እቲ ዋና ነገር ምናልባት እዚ ኣይፅላእን እዩ። ሓደ ሓደ ግዜ ንቅር ዝብለኒ ነገራት ይርኤ ማለት እዩ። ኣብ ክንዲ እቲ ዝፀበቐ ባህሊ ናትና በቲ ሓደ መዳዩ ክትሪኦ ከለካ የስ ፀቃጢ ክኸውን ይኽእል እዩ ኣብ ብዙሕ መለክዒታቱ ኣብ ገለ ነገራቱ፣ ግን ቅዱስ ዝኾነ ንገዛ ቁሩብ ክሳይ ግብር ኣቢልካ ነቶም ክልተ ወለዲ ክሳይ እንዳበልካ ከዓ ነቲ ስድራ ነቲ ፋሚሊ ናይ ምቕፃል ተኽእሎታት ዘዕቢ ሓደ ቅዱስን ፅቡቕን ዝኾነ ገናሒ ዝኾነ ባህሊ ከዓ ኣለና ማለት እዩ። ስድራና ገርሑና፣ ቤተሰብ ናትና፣ ከባቢና ናትና ገንሓና ኣብቲ ሕፅር ግዜ ዝበለ ስምዒታዊ ስጉምቲ ወሲድካ ንስድራ ብትንትን ከተብላ እንዳኸኣልካ ከለካ ግን ስለ ዝተገናሕካ ከይድለይ ሸይጣን ትብለሉ ግዜ ይመፃልካ ማለት እዩ። ሓሲብካ ተመሊስካ እፎ ኢልካ ንስድራኻ ተብል። ሕጂ ኣብ ከምኡ ዝከኣል እንድሕር ኮይኑ ኣብ ክንዲ ናብ ናይ ማሕበራዊ ኣገልግሎት ኢንስቲቱሽንስ ትካላት ምውሳድ፣ ምክንያቱ እሱ ናይ ኮመርሽያል ክሳይ ናይ ገንዘብ ዝርከበሉ ሓደ እንታሽም እዩ ማለት። እቶም ቆልዑት መፂኦም ንርኢ ኢና፣ 3 4 ዓመት ኣብ ከምኡ ዓብዮም ፀኒሖም ክምለሱ ከለዉ ናብ ስድርኦም ኮምፕሊትሊ ዲስትሮይድ ኮይኖም ካልኦት ዓይነት ሰባትን ካልኦት ዓይነት ቆልዑት ኮይኖም እዮም ዝመፁ ማለት እዩ። ሕጂ ዝከኣል እንድሕር ኮይኑ የስ ከምዚ ፍትሒ ደጋጊማ ብፅቡቅ ገይራ ዝገለፀቶ ኣይረኸብናዮን። እቲ ማሕበራዊ ክብርታት ናትና፣ እቲ ማሕበራዊ ኣከባቢ ናትና ንሱ ኮፍ ዘብለና፣ ዝገንሓና፣ ዝሕግዘና ኣይተረኸበን። ነቲ ንእሽተይ ወለዶ ናትና ማለት ሓድሽ ፋሚሊታት ዝምስርት ኣይተኻእለን። እንተተኻኢሉ ቁሩብ ትፅምም ኣቢልካ ኣሰንፊስካ ኣብ ከምኡ ዓይነት ሓደጋ ከይወጥቁ ነቶም ቆልዑት መፃኢኦም እውን ከየብል ቁሩብ ነፍስና ግንሕ እንተነብል ብግልፂ ከምዚ ተደጋጊሙ ዝተባህለ ብግልፂ ይህን ምሂን እንተዝበሃል ፅቡቕ ነይሩ፣ ደስ ምበለኒ። ከምኡ ከዓ እንተንሓስብ፣ ከምኡ ክንሓስብ ኢለ ድማ ክላቦ ይደሊ። እዋ፣ መብዛሕትኡ ግዜ ኣብ መጨረሻ ክብላ ዝደሊ ከዓ ነቲ ኩሉ ኣብቲ ናትና ማሕበረኮም ዘሎ ነፍሲ ወከፍ ኤርትራዊ ማለት እዩ። ዝኾነ ይኹን ስድራ ሽግር ከጋጥሞ ከሎ፣ ኣደ ውላዳ ክውሰድ ከሎ ወይ እውን ኣብቲ ናይ ማሕበራዊ ኣገልግሎት ቢሮክራሲ ክትተኣሳሰር ከለካ ጥዑም ኣይኮነን። ከምዚ ብሰላም ዘደቅስ እውን ኣይኮነን። ሕጂ ከምኡ ክኸውን ከሎ ከዓ ርህራሄ ክህልወና፣ ሰብኣዊ ሓልዮት ክህልወና እሞ ነቲያ ኣደ ድዩ ነቲ ኣቦ ከዓኒ ብዝከኣለና መጠን ብካልእ ክንተሓባበር ተዘይክኢልና ሞራላዊ ሓገዝ ከማን ምሻለካ ካብቲ ሕማቕ ምዝራብ ከምዚ ኣብቲ ከምኡ ዓይነት ኩነታት ክወድቕ ከሎ ዝኾነ ይኹን ስድራ ከምዚ ናትካ ምድቓቕ ናትካ ምንሻው ዘይኮነ ዘድልዮም ሲ ናትካ ሓገዝ ናትካ ሞራላዊ ተስፋ እዩ ዘድልዮም። ሕጂ ከምኡ እንድሕር ኣወንታዊ ዝኾነ ደገፍ ክንገብር ንኽእል ተኮይንና ከዓ ወለዲ ዝያዳ ብግሉፅነት ኣብ ግዜ ከቢድ ኣብ ዝኾነሉ ህሞት ሓገዝ ክሓቱ ወይ ሓገዝ ክሓታ ከዓ ዝያዳ ይተባብዑ ማለት እዩ። ብፍላይ ንኣሽቱ መንእሰያት ኤርትራውያን ኣብ ውላድ ኣብ ገለ ክበፅሑ ከለዉ ብዙሕ ሓገዝ እዩ ዘድልዮም። ከምዚ ጓል ስለ ዝኾንካ ከምቲ ዓንቶይ ዝብለኩም ነበርኩ ሲ ጓል ስለ ዝኾንካስ ሃንደበት በቃ ቆልዓ ወልድ ምስ ኣበልካስ በቃ ገለ ዓይነት ልቦና ጥብጥብ ይብለካ ገለ መለ ኣይኮነን። እንዳተምሃርካ እንዳተጋገኻ እንዳተምሃርካ እንዳፈተንካ እንዳዓረኻ ኢኻ ትኸይድ ገለ ምሻለካ። ሕጂ እዘን ንኣሽቱ መንእሰያት ኣሕዋትና ንኣሽቱ ኣሕዋትና ኣብ ውላድ በፂሖም ኣብ ዝምድና በፂሖም ኣብ ከምዚ ዓይነት ማሕበራዊ ኣገልግሎት ክእሰሩ ከለዉ ብቢሮክራሲ ወይ በቲ ዘሎ ፍልሊ ኣረዳድኣ ናይ ኣተዓባብያ ቆልዓ ኣብዚ ንወራ ቆልዓ ኢሎም ዝሓስብዎ ኣብ ኤርትራ በደል ኢልና ንሓስቦ ንቆልዓ በበይኑ እዩ። ሕጂ እቲ ዘሎ ናይ ምርድዳእ ነገራት ዘምፅኦ ፍልልያት ተረዲእና ሲ ንወለዲ ክንድግፎም፣ እቶም ወለዲ ባዕልና እውን ማለት እዩ ኣብ ከምዚ ኩነታት ነቲ ኣብቲ ንነብረሉ ዘለና ዓዲ ዘሎ ሕግታት ናይ መሰላት ቆልዑ ብግቡእ ክንፈልጦ ማለት እዩ። ብግቡእ ተረዲእና ንዕኡ ዝያዳ ነብስናን ደቅናን ክንከላኸል። መብዛሕትኡ ግዜ ሰብ እንታይ ዝብል ገለስ እወ ማለት ኣብቲ ይወስድዎም እዮም ገለ መለ፣ ግን ኣብኡ ፅቡቅ እዮም ዝሕዝዎም። ቆልዓ ግን ሲ ምግቢ ስለ ዝበልዐ፣ ፅቡቅ ስለ ዝተኸድነ፣ ፅቡቅ ስለ ዝደቀሰ ኣይኮነን እቲ ቀንዲ ዘድልዮ። ቆልዓ ምስ ወላዲ እዩ ክዓቢ ዘለዎ። እቲ ምስ ወላዲኡ ዘሎ ስነ ኣእምራዊ ሊንክ ወይ ስነ ኣእምራዊ፣ ባህላዊ፣ ከምኡውን እቲ ናይ ወላድን ናይ ውላድን ዘሎ ዝምድና እዩ ንቆልዓ ዘሰስኖ። ሕጂ ኩሉ ግዜ ኣብ ትሕቲ ዝኾነ ይኹን ኩነታት ማለት እዩ፣ ንሓደጋ ንህይወቱ ዘየውርደሉ ተኮይኑ እቲ ቆልዓ ምስ ወላዲኡ ምስ ወላዲቱ ክኸውን እንዲ ዘድልዮ ገለ። ሕጂ ነቲ ዘሎ ሕግታት ከዓ ንሕና ካብ ዘይምፍላጥና ዝተላዕለ ጥራይ ኣንጻርና እውን ከምዚ ዓሌታዊ ዝኾነ ኣድልዎ የጋጥመና እዩ። ሕጂ ነዚ ፈሊጥናስ ከም ማሕበረኮም ደረጃ ነዚ እውን ብዕቱብነት ወሲድና ንኣሽቱ ወለዲ ምሳና ኣብቲ ሕብረተሰብና ዘለዉ ክንድግፎምን ካብ ስቕ ኢልካ ኦ ገለ ተዘይገብሩስ እንታይ እሞ ፈልጡ ስቕ ኢሎም ወልድዎም ገለ ምን እንዳበልካ ስቕ ኢልካ ምድቓቕ ደይኮነ፣ ዘድሊ ይኹን ሓገዝ ይኹን ናይ ኣድቮካሲ ነገራት ይኹን ጌርና ክንደጋገፍ። ምክንያቱ ዝኾነ ኩሎም ኤርትራውያን ቆልዑ ደቅና እዮም። ስለዚ ዘይወለድካዮም ደቅኻ ማለት ኣይኮነን። ሕጂ ኣብቲ ከምኡ እንዳተደጋገፍና ንኣሽቱ ንወለዲ ከዓኒ ኣጅኹም እንዳበልና ካብቲ ዘየድሊ ስቲግማ ክርሕቁን ኦፐን ከይኖም ከዓ ሓገዝ ክሓቱ ኣብ ዘድልዮም ግዜ ንክበፅሑ ክተባብዑ ክንገብረሎም ማለት እዩ። ጥጡሕ ዝኾነ ኩነታት ክንፈጥረሎም ሓደራ ብል ማለት እዩ። ምስዚ ብዙሓት ንኣሽቱ መሊኦሞ ዘለዉ ናብዚ ወፃኢ ሃገራት ኣብ ኤውሮጳ ብፍላይ ከዓኒ እዚ ትብልዮ ዘለኻ ሓገዝ ናይ ብጣዕሚ ኣገዳሲ ከም ዝኸውን ርግፅ እዩ። እሞ ንኩሉ ዝሃብኩምና ሓበሬታ እንዳመስገና ናብዚ ይኣኽለና መስለኒ። Thank you። የቐንየለይ። የቐንየልና።